تمام حدا درفو زي النحوة بحري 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 رمتي غاب بحري وبرنس وقتنا تخفلو بحري تركت وننا كتمنى يا نوري ابدت حمام حرسي حديدي وتحري قمصت قبال قدم قع يومنا بحري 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 رمتها بحري رمتها بحري كم داي قبرا حيين زمت بندري نفتح عاملو بمريد ببحري كم عرمونا يحقاي وحيمو وبحري وعزو زبزن سمين كنت خوينو البحري بحري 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 رمتها بحري سلام تخطاتلتنا إذا channel كما يتخونون تبوكت كونون وتر تمنيتنان بعقناني ولومون كم وتروا قداسن وانا وانت حستوتات حزنا لكم متينا لنا كسام موداتنا إذا مدام سانا كتسون حدو ما بخبر نعدمكم لايك قبارو شير قبارو حقزو بزح سعرن دخامن يدوسنا زي تحستوتات نعاهم نمغرب لايك تجيركم كومنت تصحيفكم ريتهم تهيبكم نادماتي برنامجنا صفحي خيد نبزح حساباتي خيد بزح حساباتي مهارولو بزح سبي فلت نايرترا قداي نايرترا ناراتيف دما يسفح بس لازم حقاقي سكاز قبريو نحنا ترى كونس نتنا يرترا تسقع زخنا ميديا حقزو أبزوانزي ناي ميديا كويناتن ناي ميديا حيلي أنصارنا تبقيسو زلو كتري واي ممكن دمنتاي كم زحيل سلازي ناتنا ميديا نكحيل دما بعاق منا كنبركتن كنحجزن كنكلالنا again نعي ترى كونه نزم ميديا ترى كونه سخالوت حقراويا ميديا تاتون حف قبلو نتي زمت أنا دلو ورار لما مكات نكحجزو كنحجز لنا تحقاقيسكا زخية ديو تحقاقيسكا لألو كل دما ناب حدنا تيرتراويان زتوكرو channelات يغون تحسوتات كله كنحجز كندالو لنا مبار جزي خي وسط كلومي أبزوبانا زولو زينا بغن جمر. Hangs over the Horn of Africa, but it's not the silence of peace. It's the calm before a storm. Ethiopia and Eritrea, old rivals, are once again on the brink, each side building up modern arsenals instead of just soldiers and tanks. The region is a powder keg, with both nations accelerating a hidden arms race. Ethiopia has accused Eritrea at the UN of preparing for war and supporting armed groups inside Ethiopia. Eritrea denies everything, but the denials do little to ease fears. The military buildup is real, and the world is watching nervously. Just a few years ago, these countries were allies in the Tigray War, but that alliance has crumbled. Now, the peace deal of 2018 feels like a distant memory. The Horn of Africa መረጃዎች እንደሚያሳዩት ከሆነ ኤርትራ ጦሯን ወደ ኢትዮጵያ ድንበር እያስጠጋች ነው። የሳተላይት ምንጮች ምሽግ ቁፋሮ እንዲሁም የጦር መሳሪያዎች ከባባድ የጦር መሳሪያዎች ወደ ኢትዮጵያ ድንበር እየተጠጉ ነው። كابزن ريو زلنا تي كبابي ناب كويناتن ناب عقرقرن يخيد كم زلو زقلت حبريتا بخل من قديد ويت زلو زغانتايو أبتزوباتي كوينات نكهلو عقرقر نكهلو شقر نكهلو زدل حيل كم زلون نت كوينات دما بخل من قديد بفلاي أبي أحمد بزي كوينات كنبر كم زي كل تردي وزلو يدمثل نت كوينات نمجمار دما كل عينات مغنياتاتن كل عينات مدلاواتن نكجبر ويون اتم عرباو ميديا ويون ات مينستريم ميديا ابغنا ابو خينو نتنا اب ناراتيف شفان مهاب
بوغن إثيوبيا ونتقونه نتك جمروز دليزلو كينات مخنيات عمدلاي نوع نتك جبروز دليزلو من البات كجبر تقينهم نوعو مخفتن مدلاي استفل عليه مغنيتات أم فتاشيم زلو نت مغنيتات التني كون النتاوي وينتقبلنا نمركب لجيتمايز نمقبار نتخو جبروز دلي زلو حما نقرات نعون كحيلهم زغل زبل وسنا مقوتات دما نغنميت يوم تصلو حدا كابتك تقوم حدا يكونس قال كابتي زتقوموا لزلون كتقوموا لزحاسب زلون استفل عليه من قديو كل تزحاسب وزلو كم تزدلي وزلو يخدلهم يلا سلازي أبتو كنتات زي حدش دراماتات حدش من قدي حدش طبب حدش مخنيت أم نداين قلت في سخنة بفلاينا بريزنت هاجريرتا نبجبت مخدمة بفولي من قديهم زنبو وزلو من البعض اتزبل وزلو كنا من تاريخ حكات كيدهم زلو بزرايو كإرترا 25 ዓመት 30 ዓመት ወደፊት እንደቀደምን ይታወቃል። ስለዚህ የባህር ኃይላችንም ከተጠናከረ ነገ ኤርትራ መንግስት እንደማይኖር ወይም የኢሳያስ አፈወርቂ መንግስት እንደማይኖር ይታወቃል። ስለዚህ ኤርትራ የኢሳያስ አፈወርቂ ደግሞ ያላቸውን በዙፋን ላይ የመቆየታቸውን እድሜ ለማራዘም ሲሉ በተቻለ መንገድ የተለያዩ እንትኖችን ሊፈጥሩ ይችላሉ። ኢሳያስ አፈወርቂ እኮ የውጭ ሀገር ጉብኝት በሚያደርጉ ሰዓት ከሁለት ቀን በላይ እንኳን መቆየት የማይችሉ ሰው ናቸው። 5 ቀን መቆየት ማለት አስበው ምን ሊያደርጉ እንደሚችሉ ይሄ ቴታቴት ወይም ግንባር ለግንባር በሚባለው ነገር ለማሳመን ነው። ግን ያ ነገር ሊያደርጉ የሚችሉት ነገር በአሁኑ በሰለጠነው ዘመን በሰለጠነው ዓለም እኮ ወደ ግብጽ ሄደው ለጉብኝት እኮ አይደለም ኢትዮጵያ ላይ ደባ ለማድባት ምን ብናደርግ በምን ጉዳይ ላይ ከፋፍለን አጋሽተን እርስ በርስ እናጋጫቸዋለን የሚለውን ዲስኩን ኣብዚ ከም ንሪኦ ዘለና እዞም ሰባት እዚኣቶም ዝተፈላለዩ ዝተፈራረቐ ሓሳባት እዩ ዘለዎም ሓደ እቲ ዘቕርብዎ ዝነበሩ ስነ መጓት ከምቲ ዝድለ ይሽየጥ የለን ይኸደሎም የለን ኣብ ዕዳጋ እንታይ ማለት እዩ እዚ ኩሉ እቲ ክገብርዎ ዝደልዩ ዘለዉ ወይ እውን ክገብርዎ ዝሓስቡ ዝነበሩ ኣጀንዳታት ከምቲ ዝድለ ይኸይድ የለን ከም ንኣብነት እቲ ኣብ ደገ ባሕሪ እቲ ህዝቢ ኢትዮጵያ ክዓስለሉ ኣይከኣለን ኣሎ ንሳቶም ንኣብ ኣብ ደገ ባሕሪ ከምፃልኩም ኢሉ ኣብን ብካድርታቱን ዘበገሶ ኩነታት ከምቲ ዝድለ ንህዝቢ ኢትዮጵያ ኣብቲ ሓሳብቲ ኣብቲ ኣጀንዳቲ ክዕስሎ ይከኣለን ስለዚ እንታይ ክብሉ እቲ ናይ ኣብ ደገ ባሕሪ መጀመርያ ብሕጋዊ መንገዲ ዶ ብሽርክነት ዶ ንቁጠባና ዶ ንገለ ዝብል ዝነበረ መይተየሳ እቲ ናይ ቁጠባ ዝብል ስነ መግወት ሰብ ክቕበላ ይከኣለን ሰብ ክዓስለላ ይከኣለን ስለዚ እንታይ ክትገብር ኣለካ ንሕና ንናፅነት ናይ ኤርትራ ክንግህዝ ክንክል ኣለና ናብ ደገ ባሕሪ ንኸዶ ዘለና ሓይሊ ባሕርና ንምእታው ወይ እውን ዝነበረና ዓሰብናትና ስለ ዝኾነ ንዑ ክመልስ ኣለና ዝብል حلف زبل عندرا زعجي يفلطيهم كل عينة عالم لخاوي حقي كتحسهم زخلو كل عينة عالم لخاوي محبر حقاوي نلولاونت نشارتراتنا يونايتد نيشنز حبرات منقسات كمون حبرات افريكا كله كم تحسي يفلطلو حتى انتايو ابي احمد سلطان كتزنا حنت خل نجر انتايا يلو كالكولي غيرلو ناي مودة تيكيت ناتو وي ناي مودة كارد ناتو مزيز وازلو بواغا ايرترا سلطانن من واحد وسينا خمزلي أبزوان زي نقطة باناتو نتيجة لو ناي نقددو ناي قلد زبلو دراما حسد مغانو نصور كوين له سلازي تاني مودا تا كارد مزيز وازلو نابي إرترا زبل نعسب ويون نيرترا نمتقلال إلا أنت خيدت راي كسر حال نزغ من البات تزبم ساي كون زغل بزيات راي مودا تا كتاخذ زغل مغنياتو أبوشت إثيوبياويان زلو بزانت بزيات رايم كأمنون زغلو بركالي نايف دقا بحري بشركنات بغطة بان دحري ليوم كعسلو لا يكونون مغنياتو they know بنقطة بايلة يمتعلون كم زي اللغو سلازي زي حجز ما تزول بروباغاندا طريقهم نلولاونتنا إيرترا نمدفار زقبر زلي أبزقن كان السبلو اللي زلنا من البات إيرترا مسقبسو تقبرو زلا أبز سفح ملك عندي درادلو أبي كويناتنا بجمار كتك أمالو زخل تاكتيك انتايو نت تاكتيك تغل إيرترا بخمي ديب تاكل كتقبر تغل كتمكتو تغل ويون كتقط ما تغل كان ركن فتنينا ዲፕሎማሲያዊ ምንቅስቃሳትና ኤርትራ ንሪዮ ዘለናዩ ትርጉምናቱ ድማ ክንሪና ኣብዚ ነፍሲ ምዒት ከያተና ክነንብቦ ዘለና መጀመርያ ንኤርትራ ኣነፂልካ ንፕሬዚደንት ኢሳያስ ፀረ ኤርትራ ምዃኑ ወይ እውን ንህዝቢ ኤርትራ ዘይርብሕ ምዃኑ ብዝተኻለ መንገዲ ክሸጡ ክፍትን እዮም እዚ ከዓ እቲ ኣጀንዳ ፍሉጥ እዩ ኤርትራ ኣብዚ ሕጂ ክትገብሮ ትኽእል ዘላ መኸተ ንህዝቢ ኤርትራ ገጢሞም ክስዕርዎ ከም ዘይክእሉ ተረዲዎም ኣሎ ስለዚ ኣብ መንጎ ህዝቢ ኤርትራ ነቓዕ ንምፍጣር ከም ዓብይ ኣጀንዳ ክውሰድ ክኽእል ኣሎ ብኩሉ መንገዲ ድማ ክስራሕ ክኽእል ኣሎ ማሕበረሰብ ዓለም ናብ ኤርትራ እንገብሮ ነገር ክፃባአና ኣይክእልኒ ወይ እውን ኣንፃርና ጠጠው ክብል ኣይክእልኒ ዘብሎም ዘሎ ምክንያት ምናልባት ደማኽርዎ ዘሎ መን ክኾኑ ይኽእሉ ኣብዚ እስከስምዑ
under the pretext that we need access to Assad. They will start that war under the pretext that Eritrea is a belligerent, hostile country, destabilizing us and funding insurgencies and allying with subnational units to topple the government in Addis. Allying with subnational units to topple the government in Addis. That will be the reasoning. And again, under international law, that might be defendable, depending on what kind of material evidence they can provide to back that claim. And I think, so that's a different matter. And an additional element, obviously, is that I don't think it is any state in the world. ሕጂ እንታይ ዝብል ዘሎ ኣቢ ዋላ እኳ እቲ ናይ ባሕሪ ክወስድ እየ ናብ ኣፍ ደገ ባሕሪ ክኸይድ እየ ናብ ይግባአኒዩ ታሪካዊ ናፅነት ናይ ኤርትራ ኸ መን ያፍቅዱ ዶ ገለ ዶ ዝብል ኩሉ እዚ ድራማታት ዝገብሮ ዘሎ ንኩናት ንክጅምር ክጥቀመሉ ዝኽእል ታክቲክ ግን ካሊእ ይብል ኣሎ ወይ እውን ምክንያቱ እዚ ኩሉ ናይ ባሕሪ ዝብሎ ዘሎ ኣብ ቅድሚ ሕጊ ተዋፅኦ ከም ዘይክል ማሕበረሰብ ዓለም ኣንጻሩ ክኸውን ከም ዝኽእል ይርድኦ ኣሎ ስለዚ ኩናት ንምጅማር ክጥቀመላ ዝኽእል ታክቲክ ግን ኣብ ዩኤን እውን ፅሒፉ ሰዲድዋ ዝነበረት ክልተ ግዜ ሰዲድዋ ዘሎ እዩ ንሱ ድማ ኢትዮጵያ ኣብ ውሽጣዊ ጉዳይናትና ኤርትራ ኣብ ውሽጣዊ ጉዳይናትና ኢዳ ትእትላ ቅድሚ ሕጂ ኣብ ልኡላዊ መሬትናትና ሰራዊት ናይ ኤርትራ ግፍዒ ይፍፅም ኣሎ ዝብል ኣብ ተቐዳማይ ናብ ዩኤን ናብ ሰክረታሪ ጀነራል ናይ ዩኤን አንቶኒዮ ጉተረስ ዝተፃሓፈ بمنجد منيسر جات وصيناتهم بمنجد أدنو دينا مفتدي ولا قال كم مزبل حبريتا وتشينيرو إيرترا أوشت أو قديناتنا إذا تطلع وشت أو بوليتيكاناتنا إذا تطلع أوشت مريت إيرترا ونقف أوشت مريت إثيوبيا ونقف أتفت مع الزبل وتو حسوت كسي سديدو منيرو مبلك على دما بمنجد عمدا دي بمنجد غالي إيرترا مسعتو قاد كوجلانات نا إثيوبيا وشت إثيوبيا زلو خوينا إثيوبيا زلو سرعات نمجمتال نملاي مكس قاسات تجبر على زبل كس جيرو ميرم سلازي إزكلتيو أوشت أو كنتات ناتنا إذا تسلزلا إثيوبيا جبر ملسن كتب مثلا لو بزبل منجدي نزكبلو ጭብጥቅ ቅርብሎም ግን ክሳዕ ክንዱ ኣትሪሩ ጭብጥቅ ሓቶም ዝኽእል ሓይሊ ካሎ ድየለን ብሳካለይቲ ዝብላ ዘሎ ግን ኣብዚያ ስምዕዋ እዚኣ ምናልባት ከም ኤርትራውያን ሲሪየስ ክንሓስባ ዘለና ኮይኑ ይስማዓኒ ዋላ እኳ ውፁእ ዝኾነ ፀላኢ ናይ ኤርትራ ዝኾነ እቲ ዝብሎ ዘሎ ግን ሃገራት ዝጥቀማሉ እዮም ንኩናት ንምጅማር ዝጥቀማሉ ምክንያት እዩ possibly a small maybe reflection in Moscow but no one will stand and support the Eritrean regime in the sense of everybody knows that it is a draconian, human rights suppressing, totally despicable regime. So they have no credibility. They don't have any diplomatic capital to show off. Everybody will be happy when Isaias is gone. No one will fell a tear for him in the international system. So that is also an element here. Abiy knows that. ሕጂ እንታይ ዝብል ዘሎ ኣብዚ እንተሰሚዕኩሞ ሓደ ካብቲ ካላይ ንኣቢ ኣተኣማሚንዎ ዘሎ ወይ እውን ኣቢ ኳልኩሌት ገይርዎ ዘሎ ምክንያት እንታይ ዝብል ዘሎ ኣብቲ ራሽያ ናብ ዩክሬን ዝገበረቶ ወራር ወይ እውን ኩናት ናይ ዩክሬን ራሽያን ክጅምር ከሎ ብርግፅ ትዊስት ጌርካ ምቕራብ ንቡር ስለ ዝኾነ ነቲ ኩናት እቲ ዩክሬን ልኡላውነታ ተደፊሩ ኣብ መጋባያ ናይ ዩናይትድ ኔሽንስ ምስ ቀረበ ኤርትራ ገለ ካብተን ውሕዳት ሃገራት እያ ነቲ ልኡላውነት ናይ ዩክሬን ዘይደገፈት እዩ ዝብል ዘሎ ስለዚ ራሽያ ከም ወራሪ ሃገር ብዩናይትድ ኔሽንስ ዝበዝሕ ሃገራት ናይ ዓለም ዩክሬን ተወሪራላ ልኡላውነትን ግዛታዊ ሓድነትን ናይ ዩክሬን ተደፊሩ ኢለን ኣብ ጎኒ እቲ ናይ ሕጊ ናይ ዩኤን ጠጠው ክብላ ከለዋ ኤርትራ ገለ ካብተን ውሕዳት ኣብ ጎኒ ራሽያ ደው ዝበለት እያ ነይራ ስለዚ ኣብ ጉዳይ ናይ ዩኤን ድሕሪ መፅኡ ማሕበረሰብ ዓለም ንጉዳይ ናይ ኤርትራ ብፍጹም ክድግፎ ዝኽእል ሃገር ክህሉ ይኮነን እዩ ዝብል ዘሎ ዝኾነ ሃገር ንልኡላውነት ናይ ኤርትራ ክድግፍ ዝግደደሉ ምክንያት ክህሉ ይክእልኒ ይብል ኣሎ ካልኣይ ድማ ኣብ ዝበዝሐ ማሕበረሰብ ዓለም ብፍላይ እቲ ኢንተርናሽናል ኮሚኒቲ ዝበሃል ብፍላይ ድማ እቲ ምዕራባዊ ዓለም ኣብ ኤርትራ ዘሎ መንግስቲ ንዑ ንክድግፍ ዝኾነ ይኹን መግለፂ ከውፅእ ዝግደድ የለን ኢሉ መብዛሕትኦም ኣብ ኤርትራ ዘሎ መንግስቲ ክእለየሎም ዝደልዩ ዳ እምበር ንፕሬዚደንት ኢሳያስ ክእለየሎም ዝደሊ እምበር ፕሬዚደንት ኢሳያስ ኣብ ስልጣን ክቅፅል ንዕኡ መግለፂ ብምሃብ ኣብ ጎኒ ኤርትራ ደው ክብል ዝመርፅ ነገር ከምዘየለ እዩ ዝነገር ሕጂ እዛ ዘረባ እዚኣ እዛ ታክቲክ እዚኣ ኤርትራውያን ኣስተውዒልና ክንሪኣ ዘለና ኢና እንታይ እዮም ዝገብሩ ዘሎ በዓል እዚ ንህዝቢ ኤርትራ ከም ዝሓልዩ ገይሮም እዮም ዝቐርቡ ዘለው ንህዝቢ ኤርትራ ዲሞክራሲ ንክረክብ ናፅነት ንክረክብ ኣብ ኤርትራ ዘሎ መንግስቲ እዩ ዝቃወመካ ዘሎ ወይ እውን ገለ ዝብል ታክቲክ እዩ ዝጥቀም ዘሎ እቲ ሕቶ ግን ኤርትራ ንኸይትህሉ
ንናጽነትን ልውላውነትን ኤርትራ ክደፍር የይሉ አፉ ኸፊቱ ኣብ ፓርላማ ድዩ ኣብ ሚድያ ንጎምሸትን ንዝዛረብ ዘሎ ደጊፉ ንኤርትራውያን ከም ዝሓሊ ገይሩ ክቐርብ ከሎ ታይና ንርኢ ሓደ ተኹላ ወይ እውን ዝብኢ ቆርበት ናይ ኣንበሳ ተኸዲኑ ዝመጽእ ዘሎ ሰብ ኢና ንርኢ ዘለና ስለዚ ኤርትራውያን በዚ ክንጥበር ኣይንኽእልና ኤርትራውያን ብዝኾነ ይኹን መንገዲ ኣብ ፖለቲካ ናብነት ኣለኻ ተቃውሞ ናይ ኤርትራ ዘለካ ፖለቲካ ፈላላይ ዘለካ ኣብ ናይ ኤርትራ ፖለቲካ ዘገድሰካ ተኮይኑ ኣብ ዝብሎ ዘሎ ልውላውነት ናይ ኤርትራ የገድሰንን እዩ ዝብል ዘሎ ስለዚ ምስ ኣብ ተጠው ኢልካ ፖለቲካ ክሰርሕ ትብል እንተለኻ ርእስኻ ስለዘይሰርሕ ጥራይ ወይ ርእስኻ ይሰርሕን እዩ ወይ ድማ ንስኻ ፖለቲካዊ ፀወታናትካ ኤርትራ ኣብዘየላወትሉ ምናልባት ንግዚኡ ግዜ ጅባኻ ክትህጥር ገለ ትደልትሉ እምበር ቀፃልነት ናይ ኤርትራ ዘይገድሰካ ስለዝኾነ ናትካ ፖለቲካዊ ኩነታት እውን ዘገድስ ኣይኮነን ስለዚ ማንም ኤርትራዊ ክንዲ ዝፀልአ እንተፀልአ ናይ ፖለቲካ ናይ ኤርትራ ኣብ ዝፃወቶ ዘሎ በዓል እዚ ድማ ዘፃውትዎ ዘለው ኤርትራ ንኽጠፍኣሎም ዝገብርዎ ዘለው እዩ there is no other calculation ኣብዚያ ነጥብ እዚኣ ማለት እዩ እቲ ፅቡቕ ነገር እሱ ዝደልዮ ዘሎን ዝምነዮ ዘሎን ኣብ ዝምነዮ ዘሎን ቅድሚ ሕጂ ንክንደይ ዓመታት ማሕበረሰብ ዓለም ዝሰርሓሉን ዝተመነዮን እዩ ሓድሽ ነገር ኣይኮነን ብቃላቶም ግልፂ ገይሮም ስለ ዝነግሩና ዘለው ጥራዩ ፍሉይድ ዝገብሮ እምበር እቲ ኩነታት it's a very clear thing እቲ ማሕበረሰብ ዓለም ኤርትራ ንዩክሬን ስለ ዝደገፈት ወይ እውን ነቲ ስለ ደገፈት ዘይኮነ ክኸውን እቲ ሕቶ ናይ ኤርትራ ህላዌ ስለዘይገድስ እዩ ምክንያቱ ኣቢ ንፁር ዝኾነ መርገፂ ሒዙ ዘሎ ኣብዚ እዋን እዚ ናይ ኣፍ ደገ ባሕሪ ንሕና እኮ ሓይሊ ባሕሪ ዝሃነፅና እኮ ኣብ ኩባያ ወይ እውን ኣብ ዲጋናተይ ክገብሮ ኢለ እኳ ይኩንኩን ገይረ ስለዚ it's not about business it's not about ንግዲ ደውገሎ ድብሎ ደሎ ሸፈጥ ከም ዝኾነ እንታይ ዳ ንሱ ልኡላዊ መሬት ልኡላዊ ባሕሪ ክውንን ይደሊ ከም ዘሎ ይፅዕር ከም ዘሎ ኢና ንርኢ ዘለና ስለዚ ብከምዚ ዓይነት ምትላል ድማ ክንታለል ከም ዘይንኽእል ምፍላጥ የድሊ ስለዚ ኣብይ ኣሕመድ ዝጥቀመሉ ዘሎ ታክቲክ ንነዊሕ እዋን ንኣሜሪካ መጋበርያ ክኾነኩም እየ ናብ ኤርትራ ትገብርዎ ኣነ ምሳኹም ኮይነ ክሰርሕ ኢሉ ከምኖም ፈቲኑ እዩ ንሳቶም ድማ ክፀልዎ ይክእሉን እዮም ተሓሳብ ካብ ነዊሕ ስለ ዝደልይዎ ጥራይ ግን ዓቕሚ ከም ዘይብሉ ይፈልጡ ነይሮም ስለዚ ንዑ ክገብር ዝኽእል ተኮይኑ ነቲ ኣብ ውሽጢ ኢትዮጵያ ዘሎ ኩነታት ቅድም ክውዳእ ኣለኒ ካብ ዝብል ኣብ ፋኖ ዘሎ ኩናት ክውዳእልኩም እየ ምንታን ክትኣምኑኒ ኢልዎም ኣብ ፋኖ ክልተ ሰሙን ክወት ዘለ ኢሉ ከይዱ ኣይሰርሐን ክልተ ዓመት ገይሩሎ ፋኖ ዘይኮነ ዝጠፍእ ዘሎ ድማ ኣቢ ዝጠፍእ ዘሎ ከምኡ ድማ ናይ ትግራይ ጉዳይ ድማ ተፃዊተ ኣብ መስመር ክእትወ ኢሉ ንሱ ኣብ መስመር ክኣቱ ንሱ ክወድቕ ኢና ንርኢ ዘለና ኣብ ናይ ኦሮሞ ድብ ጉዳይ ድማ ብውግእ ጥራይ ዘይኮነ ብዲስካሽን ጠጠው ከብሎ ስለ ዝኽእል ናብ ታንዛንያ ዶ ናብ ስግንጢር ዶ ኢሉ ፈቲኑ ኣይሰርሐን ስለዚ ኩሉ እቲ ዝፈተና ውሽጣዊ ኩነታት ናቱ ኣይሰርሐን ኣብዚ እዋን እዚ ድማ እቲ ናይ ኦሮሞ ኢሊት እንታይ ዝብል መደምደምታ በፂሕለ ዝበሃል ዘሎ ታስርዓት ታስልጣን ካቢና ትኸይድ ኣላ ስለዚ ተቃላጢፍና ነዚ ቆልዓ ንኣቢ ማለት እዩ ሓደ ነቲ ነገር ክዕርዮ ናይ መወዳእታ ትኬት ክንበለና እንተዘየለ ድማ ኢንተርቪን ጌርና በዓልና ኣቲና ስልጣንና ከነነውሕ ክንክእል ኣለና ምክንያቱ እቲ ናይ ኦሮሞ ኢሊት በዚ ናይ ኣቢ ዝኸዱ ዘሎ መንገዲ ነታ ዕድመ ስልጣን ናይ ኦሮሞ ተጋሩ 27 ዓመት እዮም ተጠቂሞምላ እዮም ዝብሉ ሰው ስለዚ ተጋሩ ነታ ዝረኽቦ ዕድል ን27 ዓመት ተጠቂሞምላ ንሕና ግን 7 ዓመት ከይገበርና ከይበልዓና ኣላ ሓንቲ ከይተጠቀምና ድሮ ክግልፈና ቀሪብሎ ስለዚ we have to deal with this situation ኣብ ዝብል ዲቤት ዝወርድ ዘሎ በዓል እዚ ግን ትሪእዎም ዘለኹም ከም ባህቑ እዮም ዝጅምሩ ዘለዉ ምክንያቱ ኣብይ ኣሕመድ ናብ ኤርትራ ወራር ክገብረሉ ይደሊ ስለ ዘሎ There's a big question, of course, what will happen to Eritrea after Isaias is gone and the PFTJ is collapsed. Whatever remains of PFTJ, when the military is the only system standing, so to say. I don't think that will be an easy way out for Eritrea's predicament. But I think of course, the international actors, states will criticize a war as such. And they might say, shame you, Ethiopia, for what you're doing in public, because that's diplomacy. But in the closed rooms, they will probably give Abiy a hug if he managed to topple Isaias. ስለዚያ የታ ጉዳይ ማሕበረሰብ ዓለም ምዕራባዊ ዓለም ምናልባት ንኣቢ በውቅዑ ወፂኦም ትገብር ኣላ ወላ እውን ኤርትራ ተወሪሩ ድብል ዘሎ ኣብ ፓብሊክ መፂኦም ወረቐት ፅሒፎም ጌጋ እዩ ልኡላውነት ክድፈር የብሉን ገለገለ ክብሉ ይኽእሉ ኣብ ግሎም ክረኽቦ ከለዎ ግን ኣቢ ሓቂፎም ክስዕምዎ እዮም ኣብ ኤርትራ ከይዱ ናይ ኤርትራ መንግስቲ መንግስቲ ኤርትራ ክግምጥል ተኽኢሉ ንኢሳያስ ድማ
كقتل تغيلو بريزنت سياس دما كعل تغيلو وي كقتل تغيلو كحافون كسعمون ترايم زخلو يزبلكم زلوا سلازي نيرترا دما بناتهم كالكوليشن دحري منكس يرترا وي بناتو كالكوليشن دحري هقدف دحر وديغو ابي يرترا زخون يخون منكس كقصل هاي كل مغنياتو زخون يخون بوليتيكاوي سرح استسرح سلازي اللي نسن توديغو زقصل نغير كل يرترا كم هاجر كتصل هاي تغلنيا سلازي نابي حقيفهم يرترا دما كم تكو وترزم من يواز نبرو فحفح قبلوامو عبتناتهم أجندة من لك كم زاب السودان قدم تسعة وزلوا أبي يمن قدم تسعة وزلوا أب سوماليا وين استفلا لي من قد أجندة تسقبر وزلوا إيرترا زقدر ده يكون زدما بقلت إن تقالات نقرنا له فتحنا وجن كنت ولا يكون ناس قبانا يغني الناس التي بدحر مجارجات حسبوه أوش تقوم بينهم تزاربوه بقلت من جاركا تراي خاطب لازل كان خمسة عينات مالتي زبلوا وزلوا بخل وجن وين نسور سلزقني كابز حليفكا بزح نجار كتزاربلو تخل نجار أون يلن أبزون كزارب كله كنسمع حنتي أزي سمعوها يا سيامربات عينو يميكلا يمينادد قوشتي ومير ኢሳያስ አፈወርቂ የሚባል የሚቁነጠነት ዛሬ ይልቃል ጌትነት መገረድ እኮ ትችላለህ ማንከለከለ ተገረድ እንዴት ነው ህሊናን በዚህ መጠ በዚህ ከም ንሪኦ ዘለና እቲ ናይ ኤርትራ ፕሬዚደንት ኢትዮጵያ ብልጽግና ናታ ምዕባለ ናታ እንቅስቃሴ ናታ ኣመና ከም ዝቐንዕ ወይ እውን ሕማቅ ከም ዝስምዖ እሞ ንውድቀት ናይ ኢትዮጵያ ከም ዝጎይ ወይ እውን ንሕና ኢትዮጵያ ንኸይጥዕማ ይትፅዕር እዮም ዝብሉ I don't know ኣበይናይ መፅሓፍ እዮም ዘንብብዎ ዘለዉ እሱ ማለት ናይ ኤርትራ ፕሬዚደንት ኢትዮጵያ ተኣክል ዓባይ ሃገር ኣላትና ትብሉ እንድሕር ኮይንኩም ኤርትራ ድማ ንእሽተይ ሃገር እያ ትብሉ ተኮይንኩም ክንዱ ዝኣክል ፅልዋድ ክገብረልኩም ዝኽእል ሓደ ንእሽተይ ሃገር ማለት ድዩ ብርግፅ ኤርትራ ዓባይ ሃገር ምዃና ሓያል ሃገር ምዃና ፅቡቅ ጌርኩም ኢኹም ትፈልጡ ስለዚ እቲ ዘሎ ዘራርባ ክንርኢና ሕጂ እቲ ዲቤት ዘሎ ሕጋዊ ዲቤት ዝበሃል ዘሎ ድማ ኣብቲ ናይ ግብፂ ከይሰገርና ከለና ነዚ ስምዑ በዚህ ጌርና ክንጅምር ምንታን be here to debate Ethiopian interests in front of the international መጀመሪያ በዚያ ክንጅምረልኩም ክልተ ነገር ከተሓዘልኩም ስለዝደለኹ እዚያ ስምዑ እስኪ ሀገራት በተናጠል ተናገር ያለው ምክር ቤት መስራት ከፈለገ ግን ለአሜሪካ ለቻይና ለራሻ ለአውሮፓ ለአፍሪካ እባካችሁን ሸምግሉንና መፍትሄ አምጡልን ይሄው ጥያቄያችን እኛ አሁን ሸመግልላችኋለን ሰላም ያስፈልጋል ብያሉ ማዘናጋት ከሆነ ግን ብዙ መሄድ አይመስለኝም ጉዳዩ ሕጂ እንታይ ዝብል ዘሎ ኣብዚ ብዙ ግዜ ሰሜና ኢና ንኣሜሪካን ራሽያን ቻይናን ኩሎም ዓበይቲ ሃገራት ኤውሮጳ ሸምግሉና ነዚ ጉዳይ ዝፍትሕዎ ኢሎምና ኣለዉ ግን ብዙሕ ተገዳስነት ግን ኣይሃቡንን ኣለዉ እዩ ዝብል ዘሎ ምክንያቱ ከመይ ገይሮም እዮም ክሽምግልዎ ማለት ክሽምገል ዝኽእል ጉዳይ ኣይኮነን ንልኡላዊ ሃገር ኣብ ደገ ባሕሪ ብሓይሊ ክወስድ ትኽእል ኣለኹ ወይ እውን ሃቡኒ ተባሂልካ እንታይ ኢሎም እዮም ከሸምግሉካ ሽምግልና ኩሉ ግዜ መትከላት ናይ ሃገራት ምስ ሓለኻ ሽምግልና ክፍጠር ዝኽእል ስለዚ ብገንዘብ ከፊሉ ክጥቀም ከም ዘይክእል ፈሊጦም ኣለዉ ናይ ገንዘብ ሕቶ ወይ ናይ ቁጠባ ሕቶ ከም ዘይኮነ ብካልእ ድማ እቲ ዝሓቶ ዘሎ ምናልባት እዚ ፀረ ኤርትራ ዝኾነ ፖለቲከኛ ግን ንምንታይ ከምኡ ኢሉ ኣብ ገለ ክፋል ዝበሎ ስምዖ I know there's been discussion here about Ethiopia's desire for a seaport. Obviously, we don't change international boundaries almost ever. We're a landlocked country has the right to use a port and have access to it and to not have tariffs on goods going out or going in. And I would think it'd be a step toward peace if Eritrea would agree not to give up any of its territory, but also not to charge tariffs. ሕጂ እንታይ ይብል ኣሎ እዚ ሓደ ካብቶም ኣባላት ባይቶ ናይ ኣሜሪካ እዩ ኣባላት ናይ ኮንግረስ እዩ ፀረ ኤርትራ እዩ ብከምኡ ዝፍለጥ እዩ እንታይ ዝብል ዘሎ ኣብይ ኣሕመድ ኣብ ደገ ባሕሪ ይደሊ ኣለኹ ይብል ኣሎ ግን ማለት ዓለም ለኻዊ ሕጊ እንታይ ምዃኑ ዝፈልጥ እዩ ዓለም ለኻዊ ሕጊ ብፍፁም ላይክ ነቨር ኣየፍቅድን እዩ ንዶብ ናይ ሃገራት ዓለም ለኻዊ ዶብ ወይ እውን ናይ ሃገራት ዶብ ሒሱ ኣብ ደገ ባሕሪ ንክረክብ ዘፍቅድ ሕጊ ከምዘየለ ኣሜሪካ ድማ ብፍፁም ንከምዚ ክትሕግዝ ከምዘይክእል ይርድኦ ድዩ እዩ ዝብል ዘሎ ስለዚ ኣሜሪካ ብሚድያ ገፃ ብዝኾነ ይኹን መንገዲ ንዓቢ ክትድግፎ ይትኽእል እያ ብድሕሪ መጋረጃን ከምቲ ክብላ ፀንሐ ኪድሓን ድሕሪ ሰሊጥ ካፈትን ክብልዎ ከም ዝኽእሉ ፍሉጥ እዩ ምክንያቱ ነቲ ጉዳይ ናይ ኢትዮጵያ ኣብዚ እዋን እዚ ኣሜሪካ
شلل يايلاتو زلا إماراتيو تي أفتحتي أمريكا قينو نتا أجندا زبد بزلو إماراتيو إمارات دما ربحاناتو نبتي نبي خيط كم زلي أبعسم تايزل خمزلو أبيرترا تايزل خمزلو ردو زخونا كونتات اللوب كنبل نخل سلازي بتقونتات منالبات إثيوبيا حتى تخلي بلالو أفدق بحري سلازي بلا كم أفدق بحر زي بلا نتي كبحري كتقملو تخل ودا باوا أقلقلوت واقع خقول للا ويون كرز زي بلو خونا لا حتى تخلي بر حابن كتب لها يتخلنا كن إيرترا ما مل سيبا منيرم نزاع كنا بيرم صريح مزل. Was a free port. Massawa was a free port to Ethiopia. This was declared early 1991. We believe this port should be free not only for Ethiopia, for everybody else who wants to use them. That's our policy. It's not a problem of conflict. It wouldn't be a cause of any conflict. Any sensible person who believes that there is a country landlocked and one has gotten access to the sea, why should the complementarity of the interests of both countries demand or dictate the free use of these ports? And with globalization, كم تري ولا لهم زيد حري عبتك زي كيناتنا وياني عبد زنبر اللوك زي استزرب زربايو حسب ناس عودا بينيرو باطع والناس عودا بينيرو نيتوبيا ترى يكون سنخالوت بفلا يدما نيتوبيا عفتك بحر زي بلا عفتك بحري عطينا كلكيلنا كن هاسيا مدب حلينا يفلتنيو كابتس أن حدا جميرنا دما كم دليلهم نخط كملوا نفكر لهم لينا كل أب زي كيناتي زنستر زي مرقصناتو بس يوم كنت كملوا زخل كلهم حيل كم زي اللي زنا جرزلو سلزي أتي ودو زخونا نجر كم زي عن رياض لنا ينجن ناب كال نجر متأمزازو كم نبور توسيد سلزلي نازل نجر زين متأمزاز كال فلوي بالحزل لو سب سديدو مع لون سخاس معوبزي ساس لا كم سنة تايلو جمهور دي كأنا سلف بليون دي وكل تبليون يوصلوا حسب المعين ما جوتي طلع كاوت تكالس يسخون يسخون يتعوم لنا جوتين حلال غير الله وجوتي كل بود الناس من ما هو يدور ولا له ترى خير لحزي سياس شعوب تسمع عاش قصو تزخون النيرو إرتراي مثلا كان زعل إرتراح زارس بربورت ولا بيه بحالي من قد يبهل الله كم قاعد له بشو عتام يتناقض جزيها قلت إحنا تشتى بندت كم مخرج أو عدي كل ده تنتري بس لا علم هم بيلت تنتري حسب طفي حسب عفار تنبر قد فيلم عفار ينبر الحين هذا شغل كل وقت ما قلت عفارات ولا ما راح تقول أوز شلون له نقصا هو بيجوا تسمع حلالات غير الله الكاس زخا ودوخا ما انت سوتري والله زيوم عتيقوم متيوم كم زلو كنا منتهي مسمن إذا عرس ساسود لازلو قالت أنا تقاوم غير نيره جبت بعلى ديات فلت إيرترا بربح أخذ كيد الله إلى نيره كم بعلى زي زبلو زلو نربح حاس بإيرترا يكونن we know الجيم إمارات ساعته لزنا برتنا منتهي مخانو إمارات متيا عبو أنت كتعود كم تخلدنا برد ما ردوا يسلم تاتسجيو كمانياتو إمارات أنت عينت حجر مخانا كف حجر وتاي إمارات أتيا زت عيت حجر كم زي الله سلنا رزق لناي سلزي تي مدب أب بوساسو زجبر وزلو هجوي ون أب يمن زجبر وزلو أب السودان زجبر وزلو أب يمن أب ليبيا زجبر وزلو كن رخلنا إمارات أب إيرترا أنت عينت مدب حزم كم زنبرو كم يجرك وش أو بوليتيكا نيتهجر نتزل لك أبوتها تكيمكا نتهجر عم مقال نتهجر فحبتنا مقتاو كنا تعتد عم مقدار دا أي سروحه منبر معبالة صراحة كم زي كونه نمزمزة بواجنا هجرات تسعود زلو بحود تسعود زل هجري سلازي إمارات أبي إيرترا لمعات مدب كم زي نبرا فلوتيو نجبتي دما برقص نيرترا ختم عبلي هذا يكون نجبتي أو دقيقة نيرترا دما أوشت أوي حدا جان خطوسد دقلوا الأمانة تاني يرمبر نحسب أم عبيلا نيرترا إن ربحت مس إيرترا بشركة إنك تتصرح مدب كم زي نبرا أب سوماليا تجبروا زلان ريو لنا أب كالهجرات تجبروا زلان من ريو لنا سلازي زي زلون تايو أم إيرترا أم إيرتراويانن استمنجس زلوا أب حج زلوا مدرخ أجمل مفتار من زلوا نسبة تجراي نكل تعمت كم حسوم حون حسرن فحبتني تيلو تاقول دايتي عم سموتوتو أبي أحمد كم تري وزن لهم حدش لابستا حدش كده حدش كمتشا حدش ماليا هيبو كي تزارب تنس نسيل ولو مسجد ما نير تراويان كم يجركا انستيجيت تجبرنا تسعجب كم يجركا تقلعو رايت ناو بلو لاود نتازم أنا أكالالو
ስለዚህ ብዛዕባ ትካል ኣብ ናይ ኤርትራ ምስ መንግስቲ ኤርትራ ዘለካ ዲስካሽን ሰከንደሪ እዩ ርስኻ ዝሰርሕ ኮይኑ ማንም ኤርትራዊ ወላ ዲቕ ዝበለ ተቃውማ ይኹን ኣብዚ እዋን እዚ ኤርትራ እተገድሶ እንድሕር ኮይና ንምንታይ ይዛረበሎ ፅቡቅ ጌሩ ይትፈልጥ በዚ ናቶም ኩነታት ንተዓሻሸ ሰባት ኣይኮነን እቲ ገይም ናበይ ምዃኑ ፈሊጥና ኣለና ንኤርትራውያን ከመይ ጌርካ ትመቃቐል ግን እዚ ገይም እዚ ንነዊሕ ዓመታት ስለዝተፈተኑ ምናልባት ኣብይ ኣሕመድ ንዓናት ዝበለፀ መራሕና ኢትዮጵያ ኢለኩም ኣለኹ ምክንያቱ ኢትዮጵያ ንኤርትራ ምሉእ ከጥፍእ ከም ዝደሊ ብዘይ ቃል ዓለም ስለ ዝዛረብ ኤርትራውያን ድማ ብዝኾነ ይኹን መንገዲ በቲ ናቶም ሕሱር ዝኾነ ፕሮፓጋንዳ ክወድቁሉ ይክእሉን እዮም ስለዚ ኩሉ እቲ ንሪኦ ዘለና ዳርጋ ኩለንተን ኣብ ካዝና ዝነበራ ጥያይት ናይ ፕሮፓጋንዳ ሓደ ብሓደ ይጥቀሙለና ኣለው ንርኢ ኣለና ኣብዚ እውን ንስማዕ ሽዑ ናብ ግብፂ ክሰግር ጉልበት ነው የወሰድነው ያስከበርነው ብለው ይናገራሉ ያ ጉልበታቸው አሁን አለ ወይ በነገር ላይ ቡክኔ በጣም ይደንቀኝ ነገር አሸንፈን የወሰድነው እያሉ የሰጣቸው ግን ቲፒኤልኤፍ ነው ቲፒኤልኤፍ ነው ተሸናፊው ተሸናፊ ቲፒኤልኤፍ ነበር እንዴ አሸንፈን የወሰድነው እያሉ ከሆነ ተሸናፊ ደርግነዋል የሰጠው እኮ ቲፒኤልኤፍ ነው እሺ ቲፒኤልኤፍ ብዙ ፕሬዠሮች ነበሩበት ብለን እንመን እሺ ያን አድርጎታል ግን ራሳቸው ቲፒኤልኤፎች እንኳን ይሄንን አይቀበሉትም ነው ማለት ለምንድን ነው በነገር ላይ ከተዋጉ በኋላ 1998 እስከ 9 እስከ 2000 ድረስ ባለው ጊዜ ሚስጥሮች ምናምን በደንብ መውጣት ጀምረው ነበር ያው የተጣላ እንደ ልቡ ስለሚያወራ በደንብ ሁለቱን ዓመት ለሪፈረንደም ጊዜ ስጡን ያሉት አለ ሊያላምዱን ይፈልጉ ነበር ያው እነሱ አሸናፊ ስለሆኑ እንደልባቸው ስለሆነ የሚያወሩት ሊያላምዱን ይፈልጉ ነበር ምንድነው ለማላመድ መፈለግ ማለት እዩትና ድንበሩን ከፍተን ስንነግድ ምን ስንል ገንዘብ ስናገኝ ምን ይሆናል ክፍት ሲሆን ካለኛ መኖር እንደማይችሉ ያውቁና ይረዱና መለያየትን አይመርጡም ብሎ ያስባሉ ብለው ነበረ እኛ ግን ጉልበታችን አስከበር ነው ይላሉ ማለት ነው ሕጂ እዚ ርእይዎ እጂ በሊሕ ኮይኑ ይመፅእ ዘሎ እንታይ ዝብል ዘሎ ኤርትራውያን ናፅነትና ብጉልበትና ኢና ረኺብናዮ ብሓይልና ኢና ብቕልፅምና እወ ማንም ዝመጠወልና የለን ብጉልበትና ኢና ረኺብና ናፅነትና ሕጂ እንታይ ክገብር ደልዩ እቲ ገይም ናቱ ረሳሕ ገይም እንዲ ግን ኤቭሪባዲ ነውስስ ዓሻንተ ዘይኮንካ ነዚ ገይም እዚ ብቐሊሉ ኢኻ ከተንብቦ ትኽእል እንታይ ዝብል ዘሎ ንህወሓት ክፀርፊ ኢሎም ኮይን ከምኡ ዝብሉ ዘሎ ህወሓት ኮይኑ ናፅነቶም ሂቦም ስለዚ ብጉልበትና ኢና ረኺብና ክብሉ ከሎ ኤርትራውያን ንህወሓት ክፀርፊ ኢሎም እዮም ኣብ መንጎ ነቲ ፅምዶ የፍርስ ኣለኹ ኢሉ እንድዩ ቤላ ተካለይ ተሓዲሩ ነዚያ መኺረ ሽጠረ በቃ ስማርት ኮይኑ ብክመፅእ ይፈቲኑ ኤርትራ ብጉልበታ ረኺባ ነዚያ ዲበይ ዝገብር ሰብ እውን የለን ኤርትራ ብጉልበታ ናፅነታ ረኺባ ጥረት ኣይኮነስ ኣብቲ ኢትዮጵያ ዝተገበረ ኩነታት እውን ህወሓት ኣዲስ ኣበባ ካኣቱ ዝሓገዘቶ ሰያ ነይራ ንህወሓት ስለንፈትዎ ወይ ፍሉይ ፍቅሪ ናይ ህወሓት ስለዝነበረና ደይኮነ ኤርትራ ስትራቴጂካዊ ረብሓናታ ስለዝነበረ ስለዚ እቲ ዝብልዎ ዘሎ 2 ዓመት ንሪፈረንደም ክናዋሕ ኤርትራውያን እዮም መሪፆም 2 ዓመት ህዝቢ ኤርትራ ተዳልዩ ንማሕበረሰብ ዓለም ይሚኑ ብዘይ ፍቃድ ናይ ኢትዮጵያ ብዘይ ምረቃ ናይ ኢትዮጵያ ብዘይ ዝኾነ ይኹን ብለሲንግ ናይ ኢትዮጵያ ክንገብሮ ስለ ዘለና ን2 ዓመት ክፀንሕ ኣለዎ ምንታ ህዝቢ ኤርትራ ተረዲይዎ ሪፈረንደም ንክገብር ተባሂሉ ንሱ ግን እንታይ ይብል ኣሎ መራሕቲ ናይ ህወሓት ኣብ ድሕሪ ኩናት ናይ ወያነ እቲ ምስጢር ከውፅኡ ከለዉ 2 ዓመት ዝሃብናዮም ኤርትራውያን ምስ ኢትዮጵያ ምስ ነገዱ ናፅነት ኣየድልየናን ኢሎም ንክኣምኑ ምክንያቱ እቲ ንግዲ ምስ ረኣይዎ በይኖም ከዋፅኦም ከም ዘይክእል ምስ ፈለጡ ተመሊሶም ምስ ኢትዮጵያ ክንሓብር ኢና ክብሉ ይኽእሉ እዮም ካብ ዝብል ገምጋም ኢና 2 ዓመት ኣፍቂድና ኣለዎም ስለዚ ንሕና ኢና ብላዕሊ ነርና ትሪእዎ ርስሓት እዚ ግን ንማንም ዕሸል ከደናግር ዝኽእል ኣይኮነ ምክንያቱ 34 ዓመት ዝኸደ ናፅነት ናይ ህዝቢ ኤርትራ እጂ ንስኻ ኣብ ሚድያ መፂኻ ውሕዱን ብዙሑን ስለተዛረብካ ዝቕየር ክህሉ ኣይኮነን ንቐፅል ካብዚ ምቕፃል እቲ ኩነታት ዘሎ ናበይ ይኸይድ ኣሎ 2025 Cairo's desert air was charged with anticipation as Eritrean President Isaias Afwerki arrived at Cairo International Airport. This was no ordinary state visit. It was a calculated move in the high-stakes game of Horn of Africa geopolitics. Afwerki's presence, following a year of summits and reciprocal visits, came just after Ethiopia's prime minister called for international mediation over sea access, directly implicating ባይነት አይኖሩም እንደምታውቀው ደግሞ በቅርቡ ወደ 4 ቢሊዮን ዩሮ የግብጽ መንግስት ከአውሮፓ ህብረት አግኝታለች ገንዘብ ስለዚህ የአውሮፓ ህብረትም ቢሆን ይህንን ገንዘብ ምክንያቱም በአንድ ጊዜ አይደለም ይህንን ገንዘብ የሚሰጧቸውና ያን ገንዘብ እንድታጣም ሊሆን ይችላል ብለን ነው የምናምነው እና እዚህ ጋር ግን አሁን ቀደም ስናገር የነበረው ነገር ነበርና አሰብ ላይ አሁን የአስመራ ሕጂ እንታይ ዝብል ዘሎ ኤሮፓ ሕብረት ቢልዮናት ገንዘብ ክሕግዞም ምዃኑ ነጊሩ ኣሎ ስለዚ ብሓፈሻ ኢትዮጵያ ንግብፂ ንምቕርቃራ ንግብፂ ንምንፃላ ዝግበር ዝነበረ ፃዕርናቶም ኮንቶ ከም ዝኾነን ዝኾነ ዲፕሎማስያዊ ፃዕርናቶም ድማ ምናልባት ብመንገዲ ኤሮፓ ዲ ብመንገዲ ካልእ ጌርና ንግብፂ ናብ ኤርትራ ክትገብሮ ትኽእል ፈተነታት ኩሉ ወይ እውን ኤርትራ ክትሕግዞ ትኽእል ንሕና
ጻጽብ ምግባር ነቲ ናይ ማሕበረሰብ ዓለም ንግብጽ ዝሕግዞ ዘሎ ጠጠው ንኸብሎ ክንጽራ ኣለና ዝብል ዓይነት ፈተና ኢና ንርኢ ዘለና ደናገጡ ምንድነው የኢትዮጵያን ጡንቻ የኢትዮጵያን ክብደት እውነቱን ለመናገር ኤርትራኖች የማይችሉበት ደረጃ ደርሰዋል ሀገሪቷ ላሽቃለች ተርቧል ህዝቡ የመዋጋትን ብቅንትን የለውም ማን ነው ሞቲቬሽን የለውም ቀዳዳ ቢያገኝ እንዳይት ሹልክ ብሎ የሚወጣ ህብረተሰብ ሆኗል እንግዲህ ከስሩ ልክ እንደ ሳር ቤት የተመዘዘ ራቁቱን እየቀረ ነውና አልሲሲ ምን ያህል እንታይ ዝብል ዘሎ ህዝቢ ኤርትራ ኣብዚ ግዜ እዚ ንኢትዮጵያ ክዋጋዓሉ ወይ ምስ ኢትዮጵያ ዝኾነ ይኹን ክምክተሉ ኣብ ዘይክል ደረጃ ወዲቑ እዩ ማለት ድኽነት ቁጠባዊ ኩሉ ነገር ሃገር ተዳኺማ እዩ ዝብል ዘሎ that's what you think and that's what you wish ትምኒት ናቱ ሓሳብ ናቱ ባህጊ ናቱ እዩ ዝነገረና ዘሎ ሃገር ሓያል ከም ዝኾነ ጽቡቕ ገይሮም እዮም ዝፈልጡ ንሳቶም ኣብዚ ኸፈ ሓደጋ ወዲቖም ከም ዘለዉ ምክንያቱ ኣነ ከም እንተበልኩ ከምዚ ንኤርትራ ፎሉስ ፕሮቫዶ ንሰብ ንምሕጓስ ንገብሮ ዘለና ክመስሎም ይኽእል ግን ጀነራሊ እቲ ህዝቢ ኢትዮጵያ ዝብሎ ዘሎ ካብ ልሳኖም ከስማዓኩም እንታን there was this video ኣበላ መሲለኩም give me a second ባዕሎም ክዛረቡ ከለዉ ዝረኸብኳ ቪድዮ ነይራ መስሓቅኩም ክትኮነና ስለ ትኽእል እስከዚያ ስምዕዋ Me hungry, he hungry, he hungry, he hungry. Then don't worry. Ara we hungry, me hungry, me friend hungry, me parents hungry. All እንዳለ ዘመድ አዝማድ ሰፈሩ እንዳለ hungry, all hungry. ለሚመለከተው ይድረስ በእውነት all hungry. We country. Me hungry, he hungry, he hungry, he hungry. Then don't worry. Ara we hungry. Me hungry, me friend hungry, me parents hungry. All እንዳለ ዘመድ አዝማድ ሰፈሩ እንዳ So exactly ከምዛ ትሪእዋ ዘለኹም ኢትዮጵያ ከመይ ወሪድዎም ከም ዘሎ ይነግረኩም ኣሎ ስለዚ ኣነ ጠሚ ኣለኹ ንሱ ጠሚ ኣሎ everybody is hungry ኣብዛ ዓዲ እዚ ዝንገር ተሎ ንገሩ ዝእወጅ እንተሎ ኣውጁ ንሕና ኩልና ብጥሜት ተወዲና ኣለና እዩ ዝብል ዘሎ ስለዚ እቲ ሃገር ኣብ ከመይ ወዲቓ ከም ዘላ ወይ እውን እቲ ፕሮፓጋንዳ ንሕና ከነጋን ንብሎ ዘለና ዘረባ ኣይኮነን ነውና አልሲሲ ምን ያህል ደፍረው ኮንሲኮንሱን ስለሚያውቁት ምን ያህል ደፍረው ተጠግተው እዚህ ድረስ ከመጡ የኛ ደግሞ ምላሽ በጣም በር ድረስ ከመጡ ይሄ ራሱ ዲክላሬሽን ኦፍ ዋር ተንኩሰው ደንበኛ ሚሊተሪ አክሽን ወስደው ነካ መለስ ያውን ነው ገባ ብሎ ፈንዳሜንታሊ የኛን ብሔራዊ ጥቅም በሚጎዳ ሁኔታ ዳይሬክት ስለዚህ ግብፅና በኤርትራን ተመጽዮም ደፊሮምና ማለት እዩ ማዕንጣ ገይሮም ኃይሊ ገይሮም ገለ ፍናን ገይሮም ኣብዚ ቀጥቃና ተመጽዮም እንታይ ክንገብር ከም ንኽእል ናትና ቐልጾም ዝፈልጥዎ እዮም ንፋኖ ክስዕር ዘይካለ ኣብ ትሽትሹ ኮይኑ ንዝሃርሞ ዘሎ ክስዕር ኩሉ ሰራዊቱን ምልሽኡን ፍሉይ ሓይሉን ኮማንዶን ኩሉ ሰዲዱ ድሮናቱን ካልእን ገይሩ ክስዕር ዘይካለ ዝኾነ ክገብር ዘይካለ ተገምቲሉ እንታይ ዝብል ዘሎ ከምዛ ንሪኦ ዘለና እያ ብሓፈሻ እቲ ኩነታት ዘስደምም ደረጃ እዩ ዘሎ ግን ወላሓንቲ ክትብለሉ ትኽልካ ነገር የለን because the realities ብኣፎም ብዙሕ ነገር እዮም ዝምነዩ ዘለዉ ብኩናት ዝሓስብዎ ዘለዉ ድማ ስምዑ ብዚ ተነስተ ሀሳብ መምጣትና አስመራ ላይ ምጽዋን ከመጠቀም ለኤርትራ መንግስት ትልቁ ጥቅም የሚሆነው አሰብን ሳይሆን ምጽዋን መጠቀም ነው ለወታደራዊ እንቅስቃሴም ቢሆን የአሰብ ስፍራ አሉኝ እንኳን ብላ የምትላቸውን የባህር ሰርጓጅ መርከብ ስለሌላት ኤርትራ በጀልባ እንኳን ብትመጣ የኛ የድሮን ቴክኖሎጂ ከኤርትራ የድሮን ቴክኖሎጂ በጣም የራቀ ነው ስለዚህ እሷ ነች በልጥም ልትጋለጥ የምትችለው ማለት ነው ስለዚህ ወታደራዊ ስልትናቶም እዮም ኣብ ቴሌቪዥን መጽኦም ዝነግሩና ዘለው ስለዚህ ካብ ወደ ባጽዒ ዝጠቕሞም ንዕንበር ዓሰብ ኣይጥቀሙሉን እዮም ስለዚ ንዓሰብ ንዓና እያ ትጠቅም ብወታደራዊ ኩናት ተጀሚሮም ድማ መራኽብ ኩናት ስለ ዘይብሎም ብናያሹ ጀላቡ ገይሮም ካብ ባጽዒ ተበጊሶም ንዓሰብ ሎጂስቲክስ ከምፅኡ እንድሕሩ ኮይኖም ደን ድሮናት ናትና ኣዝየን ዝማዕበላ ካብ ናይ ኤርትራ ላዕሊ ስለ ዝማዕበላ ክንሃርቦም ኢና ድሓን ብዙ ዘረባ እዚ ቅድሚኹም ሽዑ ግዜ ተዘረበ ዘረባ እንዲሁ ብዙ ግዜ ዝተፈተነ እዩ ብዙ ግዜ ተሃዲድ ኣብ ቴሌቪዥን ኣብ ስክሪን መፂኻ ነገራት ከምኡ ክመስለካ ይኽእል እዩ ከምዚ ትሪእዎም ዘለኹም ግን ኣብ ዲቕ ዝበለ ፕሮፓጋንዳ የማትዮም ዘለዉ ብፖለቲካ ብወታደራዊ ከምዛ ትሪእዎ አታክ አድርገው የሚገቡ ከሆነ ቅድም እንዳልኩት ኮት አንኮት ፈረስ ላይ ያኔ ወጣን ማለት ነው ያኔ የልባችንን ማድረግ እንችላለን ባይኔ
ራሳቸው ለኮሱ አንቹ ፍቹ እንደሚባለው ስለዚህ ፈኸራ ታዲድ ግብጽ እንድሕር ምስ ኢትዮጵያ ምስ ኤርትራ ኮይኖም ስጉምቲ ክወስዱ ወይ እውን ናብ ኤርትራ ገጾም መፅኦም ንኤርትራ ክሕግዝዋ እንተደልዮም ደን ንሕና ድማ ዝከኣለና ንሕና ናትና ስጉምቲ ክንወስድ ኢና እዩ ዝብል ዘሎ ከም ትሪእዎ ዘለኹም እሳቶም ኣከመይ ዝበለ ጭንቀት ኣትዮም ከም ዘለውን ኩሉ ኦፕሽንስ ብዘረባ ዘይበፅሕዎ የብሎምን ዘይተገብረ ፕሮፓጋንዳ የለን ሕጂ ኣተሓዛቢልና ምስ ናይ ዓለም ክንኣስሮም እንታ There have been at least 6 incursions by Russian air assets into NATO airspace in just the past 2 months, including the flight of 19 Russian drones into Polish airspace. Just this week, Polish fighter jets have launched twice to intercept Russian intelligence aircraft flying over the Baltic Sea without transponders. So, what is Russia's game plan? How does NATO defend? And just how dangerous a moment is this in terms of escalation? He's Mikey Kate, former RAF pilot and military planner. I'm Christian Fraser. We'll break it all. انتهينا نسمع زلنا بزي أمانغو راشان أمريكان أمانغو راشان نيتون زجبر زلو كنتات كاب جزء ناب جزء ناب زبرت كنتات يخي كم زلون زوم كل تحيلتات دما ناب كال زي تدليو كينات نكخدو زلو تقولو كم معلتنا وسقي خيدالو راشا درونات ناتا ناب كل عير نيروبا نيتون تصدلا زبل كسي يدقاقم يزلو سلازي انتاي كجبر خل ويون أوروبا انتاي كجبر تخل زبل مغنيات بفرلا يتنا يوكرين جنبار إذا زربازيا ماسيا تمثيل لكم كم نجي يوكرين تسعر انتلا يوكرين تودق انتلا ويون توديقا اتوكينات تي أوروبا نخي نا يوكرين كونات نخي ودا نيتو مغنيات كده لمخانو نافتو كينات كعتو تزارينا نيرنا زان رياضة لنا مغنيات دما the classical case أوروبا كميلو نافتو كينات كعتو يدلكم زل وي نيتو كميلو نافتو كينات كس انبر كمزدلي إذن راشا مغنيات جيركا كس مفتار مالتيو زي ما حدا بحدا نريو زلنايو مغنياتو أبدو سمعجي انتا يقاتون كم زلو A new front has erupted in eastern Ukraine. Russia's full-scale push on Pokrovsk has begun. Russia unleashed a 170,000-strong force in the Donbas heartland. Ukraine is fighting back, deploying elite special forces into the Inferno. Our next story with the latest from the front lines. زنريو زلنا أزيو كبيت كوينات يكايد كمزلون تا بوكروفسك تبهال ناي لوجيستيكال حب زخوني أزيو استراتيجيكا وقداسنو زلو كتما نا يوكرين راشا سفي زغونه مدقعت فنيالا ناي موداتا مدقعت كون كم زغن ونايتو تبوتات انت تسعيرو سراينا يوكرين ازير يقوي بوتاك حز خلي زبال سلاز راشا ب 270 شح استسني كجف مدقعت جيرالا يوكرين دما زلوات زبال سبيشال فورس بال نابت بوتا يتياتو خم زلاي زنغر زلو ناي بحق حما كويناتي كايت كم زلو ازي حجي بوغنيتو زغبر زلو راشا دروناتات سدلالا زبل دما اكال نايزو كويناتي زكون كم زغل جمجام لنا سازي زيناي كوينات of Ukraine جي تبصح زلو الصفحه ملكي مزاربو زلو has been quite chaotic there for a few days now with very contrary information we've been receiving and understandably so because they come on the one part by the aggressor by Russia and on the other part by the army which is defending this city the Ukrainian army so you've mentioned this لك كم زنريو زلنا اتكوينات ناي بحكي حما كوينات كم زلو زي بوكروفسكي زبال بوتا دما العلا قداسنا زلو ويو ስለዚህ ኩሉኒ ሰላምን ገለንዶ ሙቅራስ ወስዶ ገለዶ አውላዶ ድባል ድነበረ ንሱ ተሪፉ እቲ ኩናት በብ ስሬኻ ውፃያ ኮይና ከም ዘላይና ንርኢ ዘለና ስለዚህ እዚ ኩናት እዚ ናበይ ገፁ ክኸይድ እዩ ብኸመይ ክውዳዩ ከቢድ ይኸውን ራሻ ናይ መወዳታ ቅልዓ ክመስል ዝኽእል ብዝበርትዐ መልክዕ ትዋጋእ ከም ዘላን ትታኾስ ከም ዘላይና ንርኢ ዘለና እቲ ግንባር ድማ ነዚ ይመስል ብስእሊ ክንሪኦ ከለና እዚ ኩናት ናይ ራሽያን ዩክሬን ጥራይ ዘይኮነ ግን ኣሜሪካ ይኹን ኤሮፓ ካልኦት ሓይልታት ከመይ ገይሮም ነቲ ኩነታት ኢዶም ይእትውሉ ከም ዘለውን ናበይ ገፁ ክኸይድ ከም ዝኽእልን ንምግማቱ ኣገዳሲ ኮይኑ ይስማዓኒ ምክንያቱ እቲ ኩናት በዚ መንገዲ ጥራይ ክውዳእ ዝኽእል ከም ዘይኮነ ግንዛበ ዘድልዮ እዩ ናይ ብሓቂ ሕማቅ ኩናት ምዃኑ ክትፈልጡ ኣለኩም ሂወት ኣብዚ ዝጠፍእ ዘሎ ዓዲ ትቁፀሮ ንመጀመርያ ኣብ ታሪክ ከም ንሪኦ ዘለና حماق كوينات أب أوروبا أين نرى زلنا أب تاريخ المجمرة يكونن لحد نويح عمد أب تاريخ زدقم زلو تزخف كوينات أب تاريخ أب أوروبا يتقايدو كله أفريقيا حماق كوينات تقايدن دي كنا أوروبا زخف يلن قدما كوينات علمن كلا كوينات علمن كلا كوينات أوروبا أزيو حماق كوينات يوم زكايدو زعجين رياض زلنا دما هي وات ناي سبات ريوات شيلهم ناي من سراويت يوم زغطلو زلو I don't know كم تريوات لهم ناي ميديا ناي معرف سلزخونه ناي راشا سراويت يغطلو له ويون قلملنا ببال دريوات زلو ينا نرزلنا بدعمي كبيت كويناتي زكاية زلو زي أمريكا
ነዚ ኩነታት እዚ ብቀረባት ካተሎ ከምዘላ ከም ርዱ ጌርና ንወሰዶ እስከ ንስማዕ ኢና 100 Russian soldiers are within the city have managed to infiltrate the city, and unfortunately there's a fighting going on, but there's also the remaining civilians. Almost nobody stayed in Pokrovsk. It was a city that I visited last in January. بعفشا كم دريت كونات كبيت كم زلون أوروبا دما كل ذكالهم كقبر خم زلهم يم بوتين عكم درجة ناي كوينات كلجن روسيا أمريكا نت كوينات نا يوكرين بنيتو غيركم أوروبا بعرفون قالوا كابانا سوار كد جزء استخدي غميلا من أبو قدي فما خلوا بوتين ناي بينو كوينات نا دونالد ترامب كوينات نابكال ما أزني كجمر زل زلوا نزيد ما بوتين بحدا بوتات رايك حصر كم زيد زلوا Venezuela confrontation has erupted to new heights, and now Russia has entered the fight. A Russian transport plane landed in Caracas, signaling Moscow's direct involvement in the crisis. For Washington, D.C., it's a clear challenge in its own backyard. The U.S. has already committed 10,000 troops, warships, F-35 jets, and special forces to the Caribbean. The U.S. says that the build-up is to combat drug traffickers, but critics warn that it looks more like a regime change operation in Venezuela. ስለዚህ እንታይ ንርዳ ኣለና ዶናልድ ትራምፕ መንግስትናቱ ንቬኔዙዌላ ንክሓርም ቀጥታዊ ምድላዋት ኣብ ዝገብረሉ ዘሎ ዳርጋ ኣፅዋራቱ ኣዋዲዱ ተበጊሱ ከም ዘሎ ኣብ ዝንገረሉ ዘሎ ግዜ ዳርጋ ናይ ሎሚ ድዩ መዓልቲ ድዩ ክንደይ መዓልቲ ተሪፎሎ ድሕርሶም እንዳኸውን ድሕሪ ገለ እዩ ዝበሃል ዘሎ ወታደራዊ መጥቃዕቲ ኣብ ልዕሊ ቬኔዙዌላ ንምግባር እቲ ዕላማ ድማ ንፁር እዩ ኣብዚ እዋን እዚ ንመንግስቲ ናይ ንፕሬዚደንት ኒኮላ ማዱሮ ካብ ስልጣን ንምላይ ነቲ መንግስቲ ንምዕላው ንሳቶም ዝደልይዎ መጋበርያ መንግስቲ ጌርካ ነቲ ሃብቲ ናይቲ ሃገር ንምጉሕጓሕ እዩ እዚ ንፁር ዝኾነ ፕላን እዩ ንሳቶም ግን ናይ ድራግ ናይ ሓሽሽ ምንቅስቃሳት ክንቋፀር ብላብላ ብዝብል ምክንያት እዮም ዝኣትውዎ ዘለው ስለዚ ኣከምዚ ኩነታት ከለው እዮም ቭላድሚር ፑቲን ናይ ትራንስፖርተር ናይ ዓብዪ ናይ ወታደራዊ ኣፅዋር ገለ መንቀሳቀሲ ዝኾነ ዓብ ነፋሪት ናብ ቬኔዙዌላ ሰዲዱ ዘሎ ፕሬዚደንት ናይ ቬኔዙዌላ ድማ ናብ ራሻ ከይዱ ከም ዝነበረ ዝዝከር እዩ ናይ ዓብዪ ስትራቴጂካዊ ፓርትነርሽፕ ድማ ተፈራሪሞም ኣለው ናተይ ገምጋም ምስቲ ነቲ ኩነታት ብቐረባ ዘይከታተሎ ስለ ዘለኹ ብቐጥታ ኣብ ኩናት ናይ ቬኔዙዌላ ፑቲን ኣትዩ ንቬኔዙዌላ ክከላኸለላ ኢልና ክንዛረብ ከቢድ እዩ ምስቲ እጅ ዘሎ ኩነታት ኣብ ግምት ኢኻ ገጅፍ ኩናት ኣብ ዩክሬን ኣብ ዘካይደሉ ዘሎ ካልእ ኩሉ ዓይነት ቁጠባዊ ዲፕሎማስያዊ እገዳታት ወሪዱሉ ኣብ ዘሎ ግዜ ካልእ ዓብ ኩናት ምዃን ኣሜሪካ ኣብ ድርኩኺት ገዛእ መፅዩ ንኩናት ክሳተፍ ድያ ይሳተፍን ካላርሲ ክኸውን ግን እቲ ተበግሶ ናቱ ንባዕሉ እዚ እቲ ትራንስፖርተር ዝበሃል ዘሎ እዚ እቲ ነፋሪት ስለዚ እዚ ተበግሶ እዚ ክወስድ ምኻሉ ጥራይ ንባዕሉ ንኣሜሪካ ክንምንታይ ፕሮቮክ ይገብራ ከም ዘሎ ወይ እውን ድፍረት ከም ዝኾነ ኖርማሊ ራሽያ ንኣሜሪካ ክደፍራ ንቡር ነገር እዩ ግን ራሽያ ኣብ ከቢድ ኩናት ስለ ዘላ ኣብዚ እዋን እዚ ከምዚ ዓይነት ስጉምቲ ናይ ፑቲን ክንምንታይ ምስ ኣሜሪካ ኣብ ምፍጣጥ ከም ዘሎን እዚ ድማ ኣሜሪካ ኣብቲ ከባቢ ኣብቲ ካሪቢያን ዝበሃል ከባቢ 10,000 ነፈር ወታደራት ከምኡውን ኤርክራፍት ካሪየርስ ከምኡውን ዝተፈላለየ ዓይነት መራኸቢ ኩናት ኣብቲ ከባቢቲ ድማ ተዋጋእቲ ነፈርትናታ ኣብ ኣሜሪካ ኮይኑ ግን ናብቲ ቦታት ብዝቐረበ መንገዲ ኣቐሚጣ ከም ዘላ እዩ ዝንገር ስለዚ ምፍጣጥ ናይዞም ሓይልታት በዚ ኣብ ዩክሬን በዚ ድማ ኣብ ቬኔዙዌላ ካብ ግዜ ናብ ግዜ እናዓበየ ይኸይድ ከም ዘሎ ኢና ንርኢ ዘለና ስለዚ እዚ ኩነታት እዚ ናበይ ገፁ ክምዕብል ይኽእል ብዙሓት ወገናት ዝረአ ዘሎ ግምታት ዝወሃቦ ዘሎ Rising in heavy lift cargo using a fleet of Ilyushin Il-76 aircraft. The aircraft made multiple stopovers in Armenia, Algeria, Morocco, Senegal before finally touching down in Caracas. This route containing multiple stops indicates a strategic approach to avoid Western airspace and potential cargo inspections in regions deemed unfriendly. Here it is important to note that Yekaterinburg based ከምዚ ንሪኦ ዘለና እቲ ኩነታት እታ ነፋሪት ብዙሕ መንገድታት ሒዛ ከይዳ ምንታን ካልኦት ቸክ ከይገብርዋ ነቲ ቁትሕሶ ናታ ድማ ዝኾነ ነገር ከይገብርዎ ስለዚ ሰንሲቲቭ ነገራት ክህልዎ ነይርዋ ክኸውን ከም ዝኽእል እዩ ዝንገር ዘሎ ብርግፅ እቲ ሽማዊ ድጋፍ እዩ ክኸውን ዝኽእል እምበር ክንዱ ዝኣክል ዓብዪ ድጋፍ ክኸውን ይኽእል እዩ ንቬኔዙዌላ ኣብዚ እዋን እዚ ክንብል ኣይንኽእል ኢና ግን ስቲል
እትንሪዮ ዘለና ኩነታት ኣብ መንጎ ኣሜሪካን ራሽያን ዝግበር ዘሎ ኩነታት ካብ ግዜ ናብ ግዜ እናበርትዐ ይኸይድ ከም ዘሎን ኣሜሪካ ድማ ናብ ቬኔዙዌላ እትገብሮ ዘላ ኩነታት መዓስ ክጅምር ዝኽእል እናተባሃለ ግምታት ዝወሃበሉ ዘሎ እዩ ከምዚ ኢሉ ኣብ ዘለወሉ ካልእ ኣርእስታት ድማ ኣሎ ንመለስ ኣብቲ ካልእ ሕጂ ኩሉ ነገራት ስእልታት ኣተሓሒዝና ክንሪኦ እንድሕር ኮይና እንታይ ኢና ንርኢ ዘለና ኣሜሪካ ምስ ኤውሮፓ ብመንገዲ ኔቶ ንራሽያ ኣብ ዩክሬን ትዋጋ ኣላ ኣብኡ ከተውድቃ ድማ ትደልላ ንዊሕ ዓመት ን3 ዓመት ቀፂሉ ኣሎ ናብ 4 ዓመት ቀሪቡለት ኩናት ሕጂ ፑቲን ድማ እቲ ኩናት ክዕርፍ ከም ዘይክእል ብቕልፅሙ ጥራይ ክውድኦ ዘለዎ ኢሉ ኣብ ገሚትሉ ዘሎ ድማ ፑቲን እንታይ ገይሩ ኣሎ እምበኣር ኣሜሪካ እንድሕር ካብዚ ኩነታት ዘይትወፅእ ኮይና ድሕሪካ ምኻዳ ዘይትገድፈቲ ኮይና ኣብቲ ድርኩ ኺታ መፅያ ድማ ኣነ ክቕስቅሳ ኣለኒ ዝብል ገምጋሚ ዝርአ ዘሎ ስለዚ ብኩሉ መንገዲ ዝንሪኦ ዘለና ኩነታት ቀልጢፉ ናብ ካልእ ነገር ክቀያየር ዝኽእል ምዃኑ ዝንገር ዘሎ ስለዚ እንታይ እዩ ከጋጥም ካብኡ ንድሓር እዚ ኩናት ናይ ዩክሬን ናበይ ክኸይድ እዩ ናይ ቬኔዙዌላ እንታይ ክኸውን እዩ ንግዜኡ ንገድፎ ኮይኑ ምክንያቱ ብቐሊሉ ክትመልሶ ትኽእል ወይ እውን ብቐሊሉ መልሲ ክትረክበሉ ትኽእል ኣርእስቲ ከም ዘይኮነ ኩልና ተረዳዲና ኣለና ሕጂ ናብቲ ካልእ ዓይነት ውድድርካ ክንሰግር ኢና ቢካዝ እቲ ኮንፍሮንቴሽን እቲ ውድድር እቲ ረስኒ ካብ ሓደ ኣርእስቲ ናብ ካልእ ኣርእስቲ እናዘለለ ዝኸይድ ዘሎ እዩ ምስ ቻይና ድማ ክንርኢ ምስ ፑቲን ዝግበር ዘሎ ክንሪኦ ከለና ናብ ቻይና ድማ እቲ ናይ ቆጠባዊ ኩናት ድማ ማለት ክንርኢ Two biggest economies square up for a fight. China. The biggest headlines tend to be about tariffs and really overt economic policy, like the way China has throttled the export of critical minerals America needs. I don't want them to play the rare earth game with us. But I want to show you how you don't even need to go that far to tip the scales in your favor. Case in point, the #1 agricultural export in the United States. Last year, these were worth almost $25 billion to American. እንታይ እዩ እቲ ኬዝ ንሪኦ ዘለና መሲልኩም ኣብ መንጎ ኣሜሪካን ቻይናን ዘሎ ውድድር ክንዛረብ ተኮይና እቲ ውድድር ናይ ቁጠባ ናይ ንግዲ ዘሎ ኣሜሪካ ዝዓበየ ቁፅሪ ሓደ ኤክስፖርት ናታ ንቻይና እንታይ ፈሊጥኩም ኣለኹም ቴክኖሎጂ ኮነ ዋላ መኻይን ኣይኮነ ዋላ መራኽቢ ኣይኮነ ዋላ ኣፅዋር ኣይኮነ እንታይ ዳ ሶይቢንስ እኽሊ ሕርሻዊ እቶት ካብ ግራት ናታ ዝወፅ እዩ እቲ ሕርሻዊ እቶት ድማ ቻይና እያ ትገዝኦ ቻይና ድማ እታ ዝዓበየት ገዛኢት እያ ኣብ ዓለም እቲ ዝዓበየ ኣፅዋር እንታይ ትፈልጡ ዶ ዕዳጋ እዩ ኣሜሪካ ንዓመታት ከም ድሌታ ዝተንቀሳቐሰት ዝዓበየት ዕዳጋ ናይ ዓለም ስለ ዝነበረት እያ ሕጂ ግን ዝዓበየ ዕዳጋ ናይ ቻይና እዩ እዚ ሶይቢንስ ዝበሃል ዘሎ ትሪእዎ ዘለኹም ንዶናልድ ትራምፕ ድማ ቀንዲ ደገፍቲ ናቱ ሓረስቶት እዮም ንዓታቶም ድማ ቻይና ሓንቲ ጥኢት ከይተኮሰት ኢዶም ከም ዝህቡን ንዶናልድ ትራምፕ ኣብ ክሳዱ መፂኦም ክሓንቅዎ ክሳብ ዝደልያ ጌራቶም ምክንያቱ ነዚ ሶይቢንስ ዝበሃል ብጀካ ቻይና ክገዝኦ ዝኽእል የለን ምህርቲ ናቶም ኣብ መኻዚኖ ናቶም ሒዞም ሕጂ ደይበላሾ ዋላ ሕጂ ዲና ካብ ቢዝነስ ክንወፅእ ዋላ ፅባሕ እናበሉ ፀሎት እዮም ዝገብሩ ዘሎቶም ሓረስቶት እቲ ዝኸበደ መድረኽ ቻይና ሓንቲ ጥኢት ከይተኮሰት ከምዚ ኣውሪዳቶ ኣላ ንኣሜሪካ ዶናልድ ትራምፕ ድማ ኣብ ኤሽያ ከይዱ ክፍክር ብኣፍ ዳ እምበር ኣብ ተግባር ዋላ ሓንቲ ክገብር ከም ዘይክእል ይፈልጥ ነይሩ ቻይና ቤላ ገይሮም ብገረሩ ሒዞም እዮም ሬር ኤርት ጥራይ ዘይኮነ ነዚ ሶይቢንስ ዝበሃል ብጀካ ቻይና ክገዝኣለዎም ዝኽእል የለን ቀሊልካ ኣይኮነን 25 ቢልዮን ዝትመን እዩ ብሕርሻዊ እቶት ክትሪኦ ከለካ ናይ ብሓቂ ዓብዪ እቶት እዩ እዚ ስለዚ ኣሜሪካ ምስ ቻይና ዘለዋ ውድድር በይናይ መንገዲ እንተሪኻዮ ቻይና ንነዊሕ ዓመታት ካልኩሌት ገይሮም እዮም እምበር ቻይና ክደኣ ነዚ ሶይቢንስ ካብ ኣሜሪካ ተደይገዚኦም እንታይ ገብርዎ እዮም ካበዮም ክጥቀሙ ምክንያቱ ብዙሕ እዮም ዝጥቀሙ ሳቶም ከ እንድሕር ኢልካ ኖ ቻይና ቀዲሞም ነዚ ሶይቢንስ ካብ ኣሜሪካ ዝወስድዎ ብሙሉእ ካብ ብራዚል ክወስድዎ ምስ ብራዚላውያን ተሰማሚዖም እቲ ዕዳጋ ድማ ብብራዚል ገይሮም ተኪኦም እዮም ስለዚ ወላ ሓንቲ ክሳራ ብዘይብሎ ንኣሜሪካ ጥዋዕዋዕ ከብልዋ ኢና ንርኢ ዘለና እዚ ኸ እንታይ ይበሃል ስትራቴጂክ ፕላኒንግ ይበሃል ስትራቴጂካዊ ፕላን እንተለካ ኮይኑ ብዘየገድስ ኣብ ምንታይ ኩነታት ኣሎ ነቲ ቢዝነስ ነቲ ኩነታት ኣቐዲምካ ፕላን ተጌርካዮ ኣሜሪካ ብስምዒት ትኸይድ ቻይና ግን ብብልሕን ብፕላንን ስለ ትኸይድ ዘላ እያ ስለዚ እዚ ናይ ብሓቂ ኣገራሚ ኮይኑ ኣሎ ሚድያታት ናይ ኤውሮጳን ኣሜሪካን ክዛረበሉ ይደልን እዩ ሳሕቲ ዝወፅእ እዚ ሕጂ ናይ ካናዳ ስለ ዝኾነ ዝዛረበ ዘሎ ምክንያቱ ካናዳ ኣሜሪካ ቤላ ገይራ ትድክሮም ስለ ዘላ ዶናልድ ትራምፕ ድማ እንኮላይ ፕራይም ሚኒስተር ናይ ካናዳ ይቕረታ ኢልዎ ይቕረታ ኣብዩ ስለ ዘሎ ካናዳ ናይ ብሓቂ እዮም ተቆጢዖም ዘሎ ቆጠቦም ድማ ኣብዚ ገደዳ ዓዘቕቲ ወሪዶም ኣለዉ ቻይና ኻ ነቲ ብኮ ተጠቂማ ምስ ካናዳ ዘለዋ ዝምድና ክትዕሪ ትፍትና ኣላ ግን ቀስ ኢለ ክርዮ ዝህቦ ከሉ ምክንያት የብለይን ምክንያቱ ስለ ዝሓሰበኩም እዮም ትመፅኑ ዘለኹም እምበር ምስ ኣሜሪካ ከለኹም እንታይ ትገብሩ ነርኩም ፅቡቅ ገይረ እየ ዝፈልጥ እያ ትብል ያ ቨሪ ራይት ካናዳ ንኣሜሪካ ክትሕጉስ ኢላ ዘይገበሩ እንተይነበረና ኣንፃር ቻይና ሕጂ ግን ኣሜሪካ ዶናልድ ትራምፕ ቤላ ገይሩ ምሰላህዮም ንቻይና ይቕረበሉልና ክብሉ ይጅምሩ ኣለዉ ቻይና ድማ ዊ ነው እዩ ንፈልጠኩም ኢና እንታይ ዓይነት ምዃንኩም እዮም ዝብልዎም ዘለዉ
إذا أرسل راسي نمعالتات نتزاربنالو ناي بحكي أجرامي كابو كي وصانا جن نساتهم أب كم زي واجو China ما انتهي قبر الله سمع the world with what they're building. But here's what no one's talking about. While Western media keeps you distracted, China's quietly racing ahead, building a future that looks straight out of science fiction. AI systems that think for themselves, machines that replace humans, cities run entirely by algorithms, and yet barely a whisper in the West. Because what's happening right now isn't just about smart cities or flying taxis. China's building something far more powerful, a robot army. And once you see what it can do, you'll realize the future isn't coming. It's already here, and China's leading it. Let me start with some. انتايم زبلو نازل له مسيلكم بزعبنا تشاينا تكنولوجي كسرب كله امريكان تايم زبلو مبزحت زي دقفتنا دونالد ترامب دما كم زتري وزل لهم سيرفيليان سيتي بقى نسب بسليا غيرهم بتكنولوجي غيرهم نخو قاصروا وغلغلن بري ولا حنت معبالي بلان تشاينا كاب تشاينا هدمو بروباغندا يزي مغنياتو تشاينا بتكنولوجي امريكا بفصيما كتقربا خمزي كالتي زبال زلو اتي تكنولوجينا تشاينا دما ابي زلو انتريلنا اب كل عودي اب حدا عودي كونت امريكا تقدمها زلا قال بقالو اب كل عودي تقدمها خمسه لا يزنقر زلو اتس اميزينج تكنولوجينا تشاينا كميل يخير على ذا فيديو زي مليون سوات ريهم مالو ابت كومنت سكشن دما امريكا خا كاب كوينات كتزلل تعلالا بعدار على نفسها نسراويتا دما دموس كتكفل تشجر دل حجر نرلنا يس اعمل لو تلقي حق كفله ياغن يتلقى حد ما معسينا مالو بقمط قالو تشاينا دما امريت اب سماي اب كل درجه نت تكنولوجي درونات نكوينات رايم زاربو لامريكا اب تشاينا جن درون مالت اب كل عودي واي زنا تشاينا تكنولوجيس ولا نشتك فانا عدنا انت دمصي يزبل انسي يغني جن قدوس كني دما كاب تشاينا تريكنيكا اي دونت ثينك عمره خاون صبوت سرعي مثلا جلسب كامريكا زغنا له انا كاب تشاينا زغنا تشاينا سنه سرعه زلو معباله قسقاسه ابناتا غداي طراي تكيرا اب هوتتنا عالم كاتوت اب غدايناتا طراي تسرع زلا نخلو كفال ناي قطبات ما تقملو منغسي كومونيست بلو ولا سوشاليست بلو جن برايفت سيكتور جن كم تشاينا تقمل يلن ديسيبلين زلو برايفت سيكتور يزلوا I think تي انا حنت كابتي ابيرترا اجريسيف لكسر حلوت منغسي زدليو نعوخ قبر دما كل جزء كامبينز قبر موديلنا تشاينا تختيلكا ناس قطبا موديلنا تشاينا سلمنتاي بقبركم قبرو زي كالنا مش تشاينا زمدنا لنا جن سلمنتاي كنقرحا زي كالنا سلمنتاي قطباوت برايفت سيكتور ناتنا خمزي كوني سلمنتاي نبرتنا تشاينا بعدنا ببزحاتي نتزلو قدلتاتنا كشفنا زي كاله مش تشاينا سنقد لنا ورقناتنا ناوي زغيد سيلفرناتنا ناوي زغيد زينكناتنا ناوي زغيد كل ناوي زغيد زلو كموتيتنا تو تكنولوجينا بعدنا سلمتاي كاتو زي كاله زبلجن دحان منالبات انا زي فلتكو خافلو يهلخون كم تري ودلهم ناي تشاينا تكنولوجي اتس جاست ماكينوم ايتبلو ماكينوم دارغا سيلف درايفنج مودادرتو زي بليو artificial intelligence ابزيتو وبوتاي بلومن يعني كل دما تواغاتاتنا تو دما رتعوي زي مخاين زي اب امريكان تمتيو اب اوروبا تمتيو كامباينتاتنا اوروبا بوتاي بلن كامباينتاتنا امريكا بوتاي بلن سلازي سلمتاي عصونا له مخنياتو توددر امريكاويان كودادر يكلنهم تسلام زي كودادر يكلني so they are way advanced نزي ادفانسمنت ناي تشاينا نمعصاو كنت يبلو تشاينا حماقيا ديكتاتوريا كم زيادو مسلات كخت قساكادو قلدو نابلو شمان متلامي يقول مبر ابايتا زرزلو تكنولوجينا تشاينا ناي بحقي نكتريو زس دمم زغرميو كن مهارلو دما زغبانا I really hope منغسي إرترا مش تشاينا صبغ زمدنا غيرو نتن كامباينتات نابي إرترا نخمصا جوكا امنا هلاوي عطون دينا زلنا جن حوارو قال كابتك جبر زغبوي every part of نايزا فيديو technological marvel فكان تكنولوجي زس دمم ነገር ይዘልዋ ነዋህ ቪዲዮ ያግን ከም ትሪዎ ዘለኹም ኣነ ነቱ ዘሎ ቴክኖሎጂ ንክንሪዮ ጥራይ ደምጻልኩም ዘለኹ ምክንያቱ ኣብኡ ደረጃ ስለ ደይበጻሕና ዘለና ንሕና ካብኡ ቀፂሉ ኣሜሪካ ቻይና ብህዝቢ ቁጠባት ትሕንበብ ኣሜሪካ ክንተ ትገብራላ ስሙ says he's asked the US Defense Department to prepare for potential military action in Nigeria. The US president says it's because Nigeria's government is failing to stop what he calls the persecution of Christians. In a social media post, Trump said the US is immediately stopping all aid and assistance to Nigeria. Donald Trump ታይብል ኣለስኪ ኣብ ናይጄሪያ ክርስቲያን ይقتሉ ስለዘለው ወታደራዊ ስጉምቲ ክንወስድ ኢና መንግስቲ ናይጄሪያ ዝኾነ እንተዘይገይሩ ይብላሉ ግብረ ሽበራ ኣሎ ናይጄሪያ ክርስቲያን ይقتሉ ለው بزعبا قداي ناي السودان علم ملؤ تزاربلو زلا رأس زي قدسو مغنياتو إمارات سلطمان علو زلا
ኣብ ናይጄርያ ብዙሕ ዘየለ ወይ ዳኣሎ ተጸገም ግን ንሓንቲ ሉላዊት ሃገር ዘሊሉ ኣትዩ ሓግዘና ዘይበልዎ ሱዳን ሓግዘና ናበልዎ ምሕጋዝ ኣብይ ዘሎ ናብ ናይጄርያ ኸይዱ ነቶም ክርስቲያን ተሳደዱ ዘለዉ ክሓርሞም እየ ብምባል ዓብና መናውራ ፈጢሩሎ ናይጄርያውያን ድማ እቲ ግብረ ሽበራ ስኻ ትብሎ ዘለኻ ክርስቲያን ጥራይ ኣይኮነን ዝቐትል ዘሎ ኮላይ እስላሚ ዝቐትል ዘሎ ስለዚ ሃይማኖታዊ ፍልልይ ኣይትእትወልና በጃኻ ይብልዎ ኣለዉ ነዚ ንምግባር ድማ እቶም ናይ ዶናልድ ትራምፕ ቤዝ ንጎሆም ብሸትም ዛዕባ ዝኡ ይክብሉ ይውዕሉ ኣለዉ ትዊተር ቀጻሊ ይፅሕፍ ኣሎ ከምኡ ያለን ታህዲት ሚኒስትሪ ምክልኻል ዝነበረ ሕጂ ድማ ሚኒስትሪ ኩናት ኢሎሞ ዘለዉ ድማ ምስ ሰራዊቱ ጸሎት እናገበረ ስጉምቲ ክወስድ ከም ዝኽእል ዘተንብህ ምፍርራህ ዝተሓወሶ ቪድዮታት ከዝውር ኢና ኣለና ስለዚ ናይ ብሓቂ እዚ ዘለናዮ መድረኽ እንታይ ኢና ገለ ኢና ክንሰምዕ ኢኻ ትብል ግን ናይጄርያ ኣበይ ከም ዝኸዱ እንታይ ከም ዝገብሩ ጠፊዎም ኣሎ ብዝኾነ ግን እቲ ኩነታት ናይጄርያ ናይ ብሓቂ ድዩ ከምኡ ስጉምቲ ክወስድ ዘሎ ኖባዲ ኖውስ ብወገን ናይጄርያ ግን እቲ ሰብ ብጣዕሚ ሰንቢቱ ከም ዘሎ መንግስቲ ፕሬዚደንት ናይቲ ሃገር እውን መግለፂ ውፅዩ ኣብ ዘይተደልየ ስጉምቲ ወሲድካ ኣብ ሽግር ኣይትእትወና ብምባል መሊሱሉ ነይሩ ናይ መወዳእታ ቁጠባ ነዚያ ናይ መወዳእታ ሓንቲ ላትኒ Full of frustration, for months people across France have been protesting against rising living costs and political instability. At the center of their anger, the country's lawmakers and above all, the French president. Macron should step down, but I ask myself who's next? We travel to Lille in northern France to understand why so many French citizens have lost faith in their government. French streets full of frustration. ከም ትሪእዎ ዘለኹም እዚ ፍራንስ እዩ ፍራንስ is falling ዝብል ቪድዮ መዓልታዊ ድወፅእ መንግስቲ ህዝቢ ፈረንሳ ኣብ ልዕሊ እቲ መንግስቲ እምነት ከም ዘይብሉ ኣብ ልዕሊ ማክሮን ኣብ ልዕሊ እቲ ባይቶ ዳርጋ ተስፋ ምቁራፅ ኣብቲ ሃገር ላዕሊ ከይዱ ከም ዘሎን እዚ ኸ ኣብ ዩኬ ተመሳሳሊ ኣብ ኤሮፓ ተመሳሳሊ ንሪኦ ኣለና እዞም ኩሎም ንዓመታት ካብ ኣፍሪካ ዘሚቶም ሰሪቆም ሃብቲሞም ዝነበረ ሃገራት ብፍላይ ብቕፅበት ዘንቆልቁሉ ዘለዉ እሳቶም እዮም እዚ ኩነታት እዚ ድማ ናይ ብሓቂ ዘገርም እዩ ኤሮፓ ኣበይ በፂሓ ከም ዘላ ንምርኣዩ ዝኣክል ጥራይ ኢኻ ክትርኢ ትኽእል ማክሮን ስልጣንካ ግደፍ ይበሃል ኣሎ ክገድፍ ኣይደልን እየ ዝብል ዘሎ ካብ ሰላማዊ ሰልፍን ዕግርግርን ናብ ካልእ ሰላማዊ ሰልፊ ዝኽየድ ዘሎ ብሓፈሻ ያ ኣብ ኤሮፓ ዘለና ልዑል ጥንቃቐ ክንገብር ጥራይ ዘተሓሳስብ ሕጂ ኣብታ ናይ መወዳእታ ናይ ቁጠባዊ ምኽሪ ድሕሪኡ ክምለስ ኢና ኣብ ዞባና 5 lessons I learned about money in one video. Let's go. Let's do this. Lesson number 1. Be careful of cash. Cash is not king. It inflates away. It loses value. On average, 3% inflation every ምኽሪ ናይ ገንዘብ እዩ ዝባኩም ዘሎ መጀመርያ ኣብ ገንዘብ 5 ኣገደስቲ ምኽርታት ካሽ ብብዝሒ ይተሓዝ ገንዘብካ ብምሉእ ካሽ ማለት ወረቐት ጥራይ ከይመስለኩም ኣብ ባንኪ ፅኢልካ ባንኪ ከፊትካ ገንዘብካ እንተሎ ካሽ ይሱ ዲጂታል ፎርም ናይ ካሽ ማለት እዩ ስለዚ ኣብኡ ኮፍ ኢሉ ዘሎ ገንዘብካ ዓመታዊ 3% ብኢንፍሌሽን እናጎደለ ዝኸይድ ናይ ምግዛዕ ዓቕሙ ስለዚ ካሽ ፅቡቕ እኳ እንተኾነ ኩሉ ገንዘብካ ካሽ ምዃን ሕማቕ እዩ ከም ምኽሪ ናቱ ማለት እዩ እሱ 900 ገንዘቡ ኣብ ኢንቨስትመንት ከም ዝኾነን 10% ድማ ኣብ ካሽ ይብል ኣሎ maybe ኣነ 15% ክኸውን ክእል ኢናተይ ዝበዝሐ ገንዘበይ ግን ኣብ ኢንቨስትመንት እዩ ዘሎ ስለዚ ኢንቨስት ተጌርካ ጥራይኻ ክትዕወት ትኽእል ኣገዳሲ ድማ ንሱ እዩ እቲ ካልኣይ ፈሊጥካ ኣስተውዒልካ ክትገብሮ ዘለካ እዩ ዝተፈላለዩ ነጥብታት እዩ ዝህብ ኣብዚ ካልእ ቁፅሪ 2 ዝብላ ድማ ኣብ ንኢንቨስትመንት ክትምሃር ክትክእል ኣለካ ስቶክ ማርኬት ክርዳእካ ክኽእል ኣሎ ስቶክ ማርኬት ተረዲእካ ጥራይኻ ድማ ውፅኢት ከተምፅእ ትኽእል ምክንያቱ on average ገንዘብካ ካብ 8 ክሳብ 10% ክዓቢ ይኽእል ኣብ ፕሮግራም ናትና ድማ ከምኡ ኢና ንብል ኣብ ክሪፕቶ ድዩ ኣብ ስቶክ ማርኬት ኢንቨስት ክገብር ዘይትኽእል ተኮይንካ ብዙሕ ክሳራ ከጋጥመካ ከም ዝኽእል እዩ ዝነግር ዘሎ ስለዚ ኣብ መወዳእታ if you don't learn to invest ኣብ ቁጠባ ናይዚ ሕጂ ዘለናዮ ምስቲ መንግስታት ናይ ኤሮፓን ኣሜሪካን ብዙሕ ገንዘብ ፕሪንት ዝገብርዎ ዘሎ ብዙሕ ክሳራ ከም ዘጋጥመካ ኣስተውዒልካ ክትከይድ ይምሕፅን ነቲ ምኽሪ ድማ ተጠቀሙሉ ናብ ዞባና ብለውናል Satellite images have been released confirming the activities of Eritrean military on a front along Eritrea-Ethiopia border. የኢትዮጵያ መንግስት እንደገለጸው ከሆነ መንግስት በፍጹም የውጊያ መሻት የለንም ለብዙ ሀገራትም ተናግረናል ብለዋል ጠቅላይ ሚኒስትር አብይ አህመድ ብሓፈሻ እንታይ እዮም ዝብሉ ዘለው ኤርትራ ብዙሕ ወታደራዊ ምንቅስቃሳት ትገብር ኣላ ናብ ብዙሕ ወታደራዊ ምድላዋት ንኩናት ይግበር ኣሎ ዝብል ፕሮፓጋንዳ ብኩሉ መንገዲ እዮም ዝዝርግሑ ዘለው ኤርትራ ኣብ ሉላዊ መሬትናታ ወታደራት ተንቀሳቂሳ ክትወረኩም ኣይኮነትን ክንወረኩም ኢና
ብወድዕ ክንወረኩም ኢና ንዝብለካ ዘሎ ስርዓት ነብስኻ ክትከላኸል ምብጋሲ በይናይ መልክዕ እዩ ሕማቅ ነገር ኮይኑ ዝዝረብ ዘሎ እዚ ደይ ኮነን ዝብለና ዘሎ ውጤቱ ግልጽ ነው ውጤቱ ከዛ በኋላ የያ አይሰራም ሰው እንዴት ዩክሬን እያየ ፓለስቲኒን እያየ ስለማገዝ ያወራል ማንንም አይሞትልህም አያዋጣም በቲፎዞ ውጊያ እንደማይቆም እኮ አየን ከገባን ግን ግልጽ ነው ውጤቱ አስተማማኝ አቅም ነው ያለን ማንንም አያቆመንም ይሄ ግልጽ መሆን አለበት ያው ከተነሳ ውጤቱ ግልጽ ነው ውጤቱ ከዛ ከምዛትሪዎ ዘለኹም ነቲ ኩናት ክንድዚ ሰብዚ ዝተዛረበሉ ዝፈከረሉ ዝዓንደረሉ ሰብ ከም ዘየለ ኩልና ንፈልጥ ኢና ኩናት ተጀሚሩ እንታይ ከም ዝኾነ ውጽኢቱ ርዱዩ ምክንያቱ ኣብ ዩክሬንን ኣብ ጋዛን ዝረኣናየ ነገር እንተለንስዩ ምስመን እዮም ከኽዋጋዕ ሰራዊቱ እንታይ እዮም ዝብሉ ነይሮም ቀደም ጀነራል ፊሊጶስ አባታችን ነው መካሪያችን ነው አዛዣችን ዛትሪዎ ዘለኹም እዚ ጀነራል ፊሊጶስ አቦናይ ንዓና ይዝብል ዘሎ ናይ አብ ጀነራል እዩ ጀነራል ፊሊጶስ ሓለቃ ስታፍ ናይ ኤርትራ ማለት እዩ ስለዚ ውግን ተጀሚሩ ክንውድኦ ምዃንና ክንኣልዮ ምዃንና ወይ እውን ትውግእ ኣብ ኢድና ብናትና ሓይሊ ክውዳእ ከም ዝኾነ ዝብል ዘረባ ብኩሉ እዮም ዝነስሑ ዘለዉ ሶም ግን እቲ ኩናት መጀመርያ ንክጅምር ዝደልይዎ ዘለዉ ኩሉ ዓይነት ምድላዋት ዝገብሩ ዘለዉ ንሳቶም ምዃኖም ግን ዋላ ስታሊን እውን ኣብዚ ገሊፅዎ ነይሩ ብልጽግና ትልቅ ምሽግ እየቆፈረ ነው ይሄ በግለሰብ በሰው ኃይል አይደለም ኤክስካቫተር ዶዘሮችን አሰማርቶ አውትሶርስ አድርጎት ነው አውትሶርስ አድርጎ የመከላከያ ኮንስትራክሽን የተሳተፉበት በርካታ ብዙ ኪሎሜትሮችን የያዘ ታይምን የሚሸፍን ምሽግ እየቆፈረ ነው አፋር ካሉ ወይ መከላከያ ካሉ ታማኝ ምንጮች ጠይቋቸውና ይነግሯቸዋል ይሄን ያረጋገጥነው ጉዳይ ነው ትላንትም ዛሬም ከባድ ቁፋሮ ላይ ነው ኢትዮጵያን ማነቅ ከፈለገ ኤርትራ መንግስት እዛው ኪሎሜትር ላይ ሚሊየዛ ነው ያለው ጅቡቲና ኤርትራ በአሰብ በኩል ቅርብ ነው እዛው ነው እና መቁረጥ ከፈለገ ይቆርጧል ባንዴ የአሰብ ግንባር የሚሌ መስመር ትልቅ ስጋት እንዳለበት በሐፈሻ እንታይ ዝባል ዘሎ እቲ ዳርጋ ብኩሉ መንገዲ ኩናት ክመጽእ ከም ዝኽእል ዘተንብህ ብዙሕ ኢና ንሰምዕ ዘለና አብይ አሕመድ ትዕንደራናቱ ካብ ዘረባ ብትክክል ዕንደራ ክገብር ከም ዝኽእል ዘርኢ ምልክታት ከም ዘሎ ኢና ንርኢ ዘለና ሰራዊት ናይ ኤርትራ ድማ ተዳልዩ ከም ዘሎ አቢ ንኩናት ይኾነኒ ዝበለ ኩሉ የዳሉ ከም ዘሎ ይዝነግር ዘሎ ግን ብዓፋር ድማ ፍርህ ኣለዎ ምክንያቱ መንግስቲ ኤርትራ ብቐሊሉ ክቆርፆ ከም ዝኽእል ፈሊጡ ኣሎ ማለት ከም ኢትዮጵያ ዝኣመሰለ ሃገር ኣብ ኣዲስ ኣበባ ጥራይ ዘተኮረ ቁጠባ ዘለዎ ድማ ሓንቲ ቅላዕ ሓንቲ ህራምያ ተድልዮ እታ ድማ እቲ መስመር ጅቡቲ ኣዲስ ኣበባ ዘሎ ንዓዓ መብታኽ ምዃኑ ስለዚ እቲ ኩናት ናብ ዓሰብ ድዮም ክኸዱ ናብ ስግንጢር ድዮም ክኸዱ ዘይኮነ ናይ ኤርትራ ስትራቴጂ ሓንትን እያ እዮም ዝብሉ ዘለዉ ብብዙሕ መንገዲ ኢና ንሰምዓሳ ነቲ መንገዲ ዓሰብ ከመይ ነቲ ጅቡቲ ኣዲስ ኣበባ ዘሎ መብታኽ እዩ ምክንያቱ ናይ ቁጠባ ዓብዪ ፀቕጢ ስለ ዘሎ ኣብ ኣዲስ ኣበባ ነታ መስመር እትያ እንተበቲኽካያ then it's going to be chaos ነቲ ዘሎ ምንሃር ዋጋታት ኢንፍሌሽን ዘቕባበ ብላብላ ብኻሉ ገይሩ ክትኮይኖ ኖ he doesn't have that kind of logistics ከም የብሉ ዝዓብየ መስመር ናይ ንግድናቶም ባዕላቶም ከም ዝብሉ ክሳብ 9% ካብ ኣዲስ ኣበባ እዩ ዝመፅእ ካብ ጅቡቲ እዩ ዝመፅእ ስለዚ መስመር ጅቡቲ ኣዲስ ኣበባ ኣዝዩ ነዊሕ መስመር እዩ ሻዕብያ ድማ ርግፀኛ ኮይነ ዝዛረባነ ስለ ዝፈልጠ ይኩን ግምት ናተይ ካብቲ ዘንብቦም ኣብ ክንደይ ቦታታት ክበትኮም ከም ዝኽእል ድሮ ካልኩሌት ገይርኩም ዘሎ ፍሉጥ እዩ ሜይቢ እውን ስጉምቲ ወሲዱ ክህሉ ከም ዝኽእል ምክንያቱ እቲ ዓፋር ዝበሃል ተቃዋሚ ሓይሊ ናይ ዓፋር ስለ ዘሎ ኣበይ ቦታ ነቲ ቦታ ክትበትኮ ትኽእል ከመይ ጌርካ ክትኣልዮ ትኽእል ማለት ዘረባ ኣነና ወታደራዊ ኪላ ይኮንኩን ግን ክንደይ ፈንጂየን ዘድልያካ ነቲ መንገዲ ንምፍታሕ ሰራዊት ኣይኮነ ዘድልየካ ኣብ ገለ ቦታ ፈንጂ ጌርካ ነቲ ፅርግያ ብትንትን ምባል እዩ ስለዚ ኣሜን እዚ ክሳዕ ክንዱ ሮኬት ሳይንስ ክኸውን ኣይክእልኒ ምክንያቱ ኣብ ካልእ ቦታ ዘሎ እዩ ነዊሕ ኪሎሜትራት ኣብ ክከላኸሉ ከም ዘይክእል ፈልጡ እዮም ኣብ ውሽጢ ኢትዮጵያ ማዕፀላ እዩ ዘሎ ተጋሩ እውን እኳ ኣብቲ ግዜ ኩናት ክበትክዋ ፈቲኖም ነይሮም ሳላ ሻዕብያ ይድሒኑ እዩ ዝበሃል ስለዚ እታ ኩነታት ናበይ ገፃ ክትከይድ ከም ትኽእል ብተደጋጋሚ ይንገረሎ እሱ ግን ነታ ኩነታት ክሰምዓ ድያ ይሰምዓን ኩናት ይመፀና ኣሎ ናበሉ ግን ዝዛረቡ ዘለውን ዝፍክሩ ዘለውን ከዓ ንሳቶም እዮም ንቐፅል along Eritrea-Ethiopia border. የኢትዮጵያ መንግስት እንደገለጸው ከሆነ መንግስት በፍጹም የውጊያ መሻት የለንም ለብዙ ሀገራትም ተናግረናል ብለዋል ጠቅላይ ሚኒስትር አብይ አህመድ።
ደንግጣም አልተቀመጠችም። ብዙ ቦታዎች ላይ እንቅስቃሴ ጀምራለች። የሻዕቢያ መንግስት የቀይ ባህር ጉዳይ በመነሳቱ ደንግጧል። እንዲሁም ዝደንገጸ ይብሉ ገለ ይብሉ ከም ትሪዎም ደለኹም ብኩሉ መንገዲ ግን ናብ እቲ ፍርህናቶም ናብ ሓደ ሰብ ዘተኮረ ምዃኑ በዚ ስምዑ። በእስር ቤት ውስጥ ነው ያለው። ምንም አይነት ኢንፍራስትራክቸር የለውም፣ ምንም አይነት ሰርቪስ ፋሲሊቲ የለውም፣ ምንም አይነት ከዓለም ጋር ተገልሏል። በቃ ብቻቸው ቁጭ ብለው ነው ያሉት። ይሄ ያደረገ ያለው አሁን የመራ ያለው ስርዓት በአምባገነን ኢሳያስ አፈወርቂ የተመራ ያለው ናቸው እንደዚህ ያደረጉት ያለው። ለምን ሰላም እጂ ድሕሪ ክንደይ ዓመታት ናይ ኤርትራ ህዝቢ ዲሞክራሲ ከም ዘይብሉ ፍትሒ ከም ዘይብሉ ወይ ገለመለ ከም ዘይብሉ ወይ ከም ዘድልዮ ዘሎ ገለ ጌርካ ዝዝረብ ዘሎ ከም ኣጀንዳ መፅኡ ኣሎ። እዚ ኸ እንታይ እዩ? ኩሉ ዓይነት ዘመቻ ናይ ኩናት እዮም ገይሮም ዘለዉ። ህዝቢ ኤርትራ እንታይ የድልዮ በዓል ይፈልጥ። ደሊስ ናይ መወዳእታ ህዝቢ ኤርትራ ፅቡቕ ነገር ካባኹም ክመፅእ ይፅበሕ ናይ መወዳእታ። ስለዚ እዚ ንስኹም ትብልዎ ዘለኹም ንማንም ኤርትራዊ ከሽክዕ ይብልኒ። እንታይ ክትበልዑ ደሊኹም ከም ዘለኹም እንታይ ክትገብሩና ደሊኹም ከም ዘለኹም ንፈልጥ ኢና። ዘድልየና ድማ በዓልና ኣለና እዩ። ካባኻትኩም ዝመፅእ ሓልዮት እንታይ ምዃኑ መርዚ ምዃኑ ፅቡቅ ጌሩ ዝፈልጥ ህዝቢ ኤርትራ። ቀፅሉ ወገን እቲ ናትኩም ሕሱር ዝኾነ ፕሮፓጋንዳ እና ድማ ንህዝብና ገምጢልና ምንባር ገምጢልና ነቲ ትክክለኛ መልእኽቲ ንህዝብና መንጋሪ ስራሕና። ምክንያቱ እዚ ሳክት ናብ ካልእ ህዝቢ ከይዱ ድንጋፆ ዘለዎ ወይ እውን ሓልዮ ዘለዎ ንህዝቢ ኤርትራ ከርብሕ ዝኽእሉ ንስኻትኩም እንታይ ምዃኑ ኣጀንዳኹም ንፁር እዩ ዘሎ። ንዓና ጥፊኹም ብዋጋና ነታ ዓድና ክሸጡ ኢኹም ካብ በርከተ ልምዕዎ ኣይኮንኩም። ምክንያቱ ዝለምዕ ዓዲ መሊኡ ኢለኩም ኣብ ዓድኹም ፎከስ ገይርኩም ክሰርሑ ምኻልኩም ነይርኩም። ግን ነቲ ወደባት ባሕርናትና ወሲድኩም ክሸጥዎ ምክንያቱ ዕዳን እንዲዳን ሒዙ ስለ ዘሎ ንዑ ሸይጡማይ ብመኽፈሊ ክጥቀመሉ ስለ ዝኽእል ጥራይ። ስለዚ ኩሉ እቲ ንሪኦ ዘለና ኩነታት ንሳቶም ዘለዎም ፀገም ናባና ከፀግዑ ንሕና ድማ ነቲ ትክክለኛ ምስሊ ከነውፅእ ክንፍትን ኢና። ተሰላልፋ ዝነፀረ ይመስል እናተይ ዝነፀረ ማለተይ ሲ ትግራይ ኣምሓራ ኤርትራ አልቡርሃን ግብፂ ስዑዲ ወዘተረፈ ብሓደ ገፅ ይመስል ዕሪ ዝነፀረ ማለት እዩ። እዚ ገፅ ከዓ ናይ ኣብይ ኣሕመድ ኢትዮጵያን ኤምሬትስን ምናልባት እስራኤል እውን እንተልየን ማለት እዩ። ናይ ኤምሬትስ ግልፂ እዩ ከምታት ዓይነት ይመስል እና ኣርኤስኤፍ ሓዊስካ ማለት እዩ። ናቱ ናፍቲ ናይ መወዳእታ ግጥም ዳርጋ ኣውድሮ ዘለና ይመስል ብናተይ ገምጋም ናይ ምቹው ኩነታት ንኣብነት ኣዲስ ኣበባ ናይ ኣርኤስኤፍ ሓይልታት ብሱዳን ፅቡቕ መጥቃዕቲ ንድሕር ፈፂሞም ካብ ሱዳን ሓሊፎም እውን ናብ ኤርትራ ናብ ትግራይን እውን ብስትራቴጂክ ድሮንዲ ብግዛዕ ንድሕር ሓሊፎም ንሳ እውን 4 ኪሎ እውን ዝኾነ ነገር ክትገብር ትሓልም ትኸውን ኣብዚ እውን ተስ ከምቲ ንሳት ብሎ ኦፕሬሽን ዲያ ክትገብር ግዛዕ ዲያ ክትገብር ከምኡ ክትሓልም ትኽእል እያ። እዚ ሓደ ገፅ ተስፋ ማለት እዩ። ዘውዝን ካሊእ ብሎክ ዓንቶ ዝበልኩካ ናይ ሰሜን ብሎክ ከዓ ዓርሱ ዝኽእል ካሊእ ብሎክ ማለት እዩ። ብሓፈሻ ኢና ንብል ዘለና ጥቕልሎ ክንዛረብ ከለና ግን ክረአ ከሎ ዘዋግዕካስ ትከውዝና እቲ ሞቲቭ እንድዩ ትከውዝ ናይ ኣብይን እታ ወንበር እዩ እታ ወንበር እንተሰፊሓ ተመውጥኦ ዘለዉ እቶም ኣብቲ ስልጣን ዘለዉ ተጠቀምቲ ክኾን ከም ዝኽእል እየ ዝርዳእ። ምናልባት ኣብዚ ዝግበር ዘሎ ምትሕብባራት የስገድና እዩ ዝብል ናይ 14 ህዝቢ ክህሉ ይኽእል ንሱ እውን መፍትሒ ይግበረሉ ከም ዘሎ እየ ዝርዳእና ማለት እዩ። ከምኡ ህዝቢ ታርጌት ዝገብር ከም ዘይኮነ ማለት እዩ። ብዚ ገፅ ዘሎ ግን ግብፂ ሲሪየስ ዝኾነ ናይ ህልውና ጉዳይ ማይ ኣለዋ ሲሪየስ እዩ ኣጀንዳ ንባዕላ ማለት እዩ። አልቡርሃን ሲሪየስ እዩ ጉዳይ ናይ ማን ቃለስ እዩ። ኤርትራ ስለ ባሕሪ ዝነበረ ናይ 4 ኪሎ ባህጊ ሕዚ ኤርትራ ብምልእታ ክምልሳ እየ ዝብል ስለዝኾነ ካብ ናይ ህልውና እዩ ዝገደደ ናይ ህልውና እዩ ናይ ኤርትራ ከዓ ማለት እዩ። ናትና ምንም ዘረባ ይብሉ ናይ ትግራይ ማለት እዩ። ምስ ኣምሓራ እውን
ኦልሬዲ ዝተቆራረፀ ነገር እዩ እቲ 4 ኪሎ ዘሎ ናይ ኣምሓራ ኣሰላልፋ ማለት እዩ እና እዞም ሓይልታት እዚኣቶም ተሞቲፎም ካብ ልቢኦም ክቃለሱ እዩ ማሕበራዊ መሰረት ክዓሉ ኤግዛክትሊ ዘረባ ከምዛ ትሪእዋ ዘለኹም እዮም እቲ ነገር ብፅቡቅ ክዳን ኣመነ እዩ ሓደ ካብቶም ፖለቲከኛታት ናይ ትግራይ ኣብዚ እዋን እዚ ነቲ ኩነታት ትክክል ክርድኦ ጀሚሩ ዘሎ እዩ እንታይ ንርኢ ዘለና እቲ ኣላየንስስ ወይ እውን እቲ ኣሰላልፋ እንታይ ከም ዝመስል ብዝሕን ቁፅርን ጥራይ ዘይኮነ እቲ ብሰሜን ዘሎ ኣሰላልፋ ናይ ህላዌ ናይ ዕላማ ናይ መትከል ምትእስሳር ኣለዎ ምክንያቱ ኤርትራን ኢትዮጵያ ክትወሪ ኢላ ኣይኮነ ክትዋጋእ ክወራ ክድምስሳ ንልውላውነታ ንህላውያን ከጥፊ ኢሉ ዝመፅእ ዘሎ ሓይሊ ንዑ ክትምክት ኢላ ትዋጋእ ትግራይ ከምኡ ናይ ህላዌ ሕቶ እዩ መፂና ዘሎ ናይ ህላዌ ቃልሲ ድማ ኢና ነካይድ ዘለና ባህልቲ ኣምሓራ ሚእቲ ካብ ሚእቲ ናይ ህላዌና ኩናት ኢና ነካይድ ዘለና ኣልቡርሃንን ሱዳንን ህዝቢ ሱዳን ሰራዊት ሱዳንን ሙሉእ ብሙሉእ ንህላዊኦም እዮም ዝቃለሱ ዘሎ ግብፂ ድማ ጉዳይ ናይ ኒል ናይ ህላዌ ሕቶ እዩ ንዖም ኣብ ቀይ ባሕር ዝብል ዘሎ ኣብ ድማ ተወሳኺ ነቲ ናይ ዘይህላዌ ሕቶ ዘለዎም ፀገም ዝገደደ ዝገብሮ እዩ ስለዚ እቲ ብሰሜን ዘሎ ህዝቢ ቁፅሪ ድዩ ሓይሊ ድዩ ገለ ዘይኮነ እቲ ክገብሮ ዝኽእል ቃልሲ ኣዝዩ ሓያል ይኸውን ናይ ኤርትራ ጥራይ በይኑ ኣዝዩ ሓያል ዕላማን ምክንያትን ኣለዎ ነቲ ቃልሲ ብግምጣል ኣቢ there is no any reason ንዕንደራ ንሸብዳዕዳዕ ንፅጋብ ስልጣንካ ኩርስኻ ንምንዋሕ ኩርስኻ እኮ ናብ ኤርትራ ከይወረድካ እውን ክትገብሮ ትኽእል ኢኻ ግን anyway እቲ ኩነታት ከመይ ከም ዝኾነ ካበይ ከም ዝብገስ ንምርድኡ ኣገዳሲ መስለኒ الحر حق መንግስቱ ለማሐሽ ከምን ፖልቢያ ተመርሶ ተመራው ብዙሕ ሕጉታት ይመስለኝ ብዝኾነ تعلم فلا يركني تبي እስሪ ወደለሁም ለንከነ መጪ ማዓት ይዝነስነስ ዘሎ እስከ ስምዑ ወንሽተይ ብዙ عندي ተዛሪብ ዘሎ ሓንቲ ክፋል ትራክ እንሰማ ግን ተሓይሉ እንደለም ተሓይሉ ما كان يسان حيل هنا كم سنبلالي حي ذاته وتحرز قال افتنا المكلاكيا يجيكم تبين حتى وجدنا المكلاكيا نسب حرم سبنا ايتنا مسبعنا وسلطان كذا تعيدون هذا تعودنا تمها تعرف هذا هنا ناي المكلاكيا لا ما تنسوا الفلدي بينهم ورخنا نفعته وركبنا بينهم ساعتها كان هون في البلد حلي توجه اللي ناي ماتي حلي مقارنين من بدو يبين لنا قصدي تجرينا تجاري يتأثر لهم وين قنعنا تجري ناي مدحان بالزلة وزقري إذا أمر كشنا قال الخوص لازم هنا مشان ويل ما هو يغل ما تمر تمسك تغدي خامل السيد اللي وكنت الخوص ما بيساوي كويس هذا اللي حبش كون زغني يفلت سلازي كنسرح انه دورين خالي اجندا كلو فتنه فلا لا خال اجندا طرح يكون او اساس ما طرح يمس وما في تريت مزحلي كون اي غيرهم اي بلم انس እጅንታይ ዝብል ዘሎ እዚ ነቲ ፕሮፓጋንዳ ንክነዚ ሒሉ እንዲ መፂ ዘሎ ጻድቃን ፈቲኑ ነይሩ ዝተወሰነ ቶም ካልኦቱን በብወገኖም ይፍትኑ ኣለው እታ ደሞዝ ብኸመይ ተኣቱ እጅንታይ ዝብል ዘሎ ሰራዊት ናይ ኤርትራ ሓያል ከም ዘይኮነ ክእምን እዩ ዝፍትን ዘሎ ይነውዝ ቬሪ ዌል መጀመርያ እቶም ንሱ ኣብቲ ኩናት ተዋሳኢ እንዲ ነይሩ ኣብ ትዊተር መፅሓፊ ነይሩ ኣጀንዳ ናቶም በርግንባር ክመርሕ ኢለ ኣይኮነን ኣትዩ ነይሩ ነዛ ነፍሱ ብሰላም ከይዱ ናብታ ቦታ ክምፅእ ተኽኢሉ እሱ ቃልስናቱ ነይሩ እቶም ነቲ ኩናት ዝመርሑ ዝነበሩ መን እዩ ኩናት ዝኽእል መን ዘይክእል ንሶም እዮም ዝፈልጡ ሓደ ካልኣይ ናይ ኤርትራ ሰራዊት እንታይ ዝገብር ኢሉ መከላከልያ ንሕና ምስተኮሳተርና ኣብታ ኣጋ መውዳእ ታንክታቱ ሒዙ ዝመፅእ ነቲ ዓወት ድማ ዝድረራ ሻዕብያ ይብል ኣሎ ኣይተረድኦን ኣሎ ኩናት ከመይ ምዃኑ ኣይተረድኦን ሻዕብያ ብስትራቴጂ ዝዋጋ ብቁፅሪ ይኮነ ዝዋጋእካ ኣበይ ናይ ቦታ የዳኽመካ ኣበይ ይክሓንቀካ ኣበይ ዝዕወተልካ ይፈልጥ እዩ ድሕሪ መጋበርያ ረኺቡ ዳ ከም እቲ መከላከልያ ዝበሃል ህዝቢ ንሃገሩ እዩ ዝቃለስ ነይሩ ኤርትራ እንታይ ክትገብር ኣብ ግንባር መፅያ ትዋጋእካ ከተሰልጥኖ እኮ ኣብ ለሚንዎ ነይሩ እምበር ክዋግኦ እኮ ኣይኮነን ለሚንዎ ነይሩ ስለዚ ሻዕብያ ኣበይ ኮይኑ ክዋጋ ከም ዝኽእል ይምህሮ ነይሩ ኣብቲ ዝኾነ ኮይኑ ተዋጊኡ ነታ ክገብራ ዝኽእል ምስ ገበረ ድማ ሻዕብያ ነቲ ዝድለ ነገር ይፍፅም ማለት እዩ ወዳኣይ ናይ ስትራቴጂ ነይሩ በዚ ኮይኑ በቲ እዚ እንድሕሪ ኮይኑ እቲ ናይ መወዳእታ ጥኢት ናይ ኣብዪ ኣሕመድ ክከላኸለሉ ኢሉ ዝመፀ መሊሱ ነቲ ናይ ሰሜን ህዝቢ እምናዓረ ኮይኑ ነቲ ፅምዶ መሊሱ ከም ዝሕይል ዝገብር ዳ እምበር ብፍፁም ካልእ ነገር ክፈጥር ዝኽእል ከም ዘይኮነ ኢና ንርኢ ዘለና ስለዚ ኣጋይን ኣብ መወዳእታ ኣብ ትግራይ ዘሎ ኩነታት እዚ ዳርጋ ንተጋሩ ብፍላይ ነቲ ህወሓት ዝበሃል completely ዘዋርድ
ፕሮፓጋንዳ ንክገብር ይመጽእ ዘሎ I don't know እንታይ ዓይነት ዕላሙ ናይ መወዳእታ ዕላማናቱ ታዩ እንታይ ዓይነት ጽልእያ ብናሕትሕዶም ዘለዎም ክርዳን ይክእል እዩ እዚኣቶም ናሕትሕዶም ክንዲዚ ዝጻልኡሲ ናይ ኤርትራ እንታይ ክገብርዋ ይኽእል ከማን ምግማት ከቢድ እዚ ትማሊ ኣብ በረኻታት ናይ ትግራይ ቃላስ ኣለኹ ባህላይ ነይሩ ትማል ምሱ ኣብ ፀሓይን ቁሪ ምሱ ዝነበሩ እዩ ከጥፍእ ክንዲዚ ሓሪኑ ዝኸይ ዘሎ ጻድቃን ናቱ ድማ ገረደ እጂ እቲ ንሪዮ ዘለና ኩነታት ናይ ባሓቂ መስደመም እንዲሁ ግን ነቲ መስደመም ከዓ ክንሪዮን ክንሰምዖን ኣለና ኣብዚ ሕጂ ኣብ መወዳእታ ኣብይ ክልተ ግዜ ንባይቱ ሃገሩ ብዛዕባ ቀይሕ ባሕሪ ዳርጋ ሰፊሕ ሰዓታት ዝወሰደ ዘረባት ዛሪቡ ነይሩ እሞ እንታይ እዩ በቲ ሓደ ሸነኽ ኣሜሪካን ምዕራብን ሓጉዙና ዕሩቁና ንሕና ብሰላም ብዘተ ኢና ንደሊ ንኩሎም በፂሕና ያሚና ይብል በቲ ሓደ ሸነኽ ከዓ እንድሕር ጀሚርና ኣውያት ምስ መፀ ርድኡና ዝበሃል ኣይሰርሕን እዩ ሽዑ ዝረዲ የለን ዝብል እንታይ ኢና ክንፅበብ ዝቐረበ እዋን ምናልባት ናይ ባሕሪ ጥራሕ ተዛሪብና እምበር ኣብቲ ባይቶ ካብኡ ሓሊፉ እውን ናይ መንግስቲ ኤርትራ ኣብ ውሽጢ ኢትዮጵያ ዝግበር ዘሎ ምትእትታዋት ጠቒሱ እዩ ካብኡ ሰለስተ ነጥብታት ክጥቀስ ይከኣል ሓደ ኤርትራ ንናይ ኢትዮጵያ ሓይልታት ተዕጥቃላ ወይ ከዓ ናይ ኢትዮጵያ ሰላም ትዘርጋላ ዝብል እዩ እቲ ካልኣይ ከዓ ኤርትራ ኣብ ዘይሕጋዊ ሸርፊ ትሳተፋላ ዝብል እዩ ሕጂ ቁጠባዊ ዕግርግር ትፈጥራላ ንምባል ካልኣይ ሳልሳይ ከዓ ኢትዮጵያ ኤርትራ ምንጭ ስደተኛታት ትኸውን ኣላ ይብል ማለት እዩ ሕጂ እቲ ሓደ ኣህጉራዊ እዩ እቲ ናይ ባሕሪ ሕቶ ክረአ ከሎ እንድሕር ካብ ሕጊ ወፃኢ ብሓይሊ ክትገብሮ ኮንካ ኣህጉራዊ ሕጊ ኢኻ ክትክተል እዚ ግን ኤርትራ ቀጥታዊ ምትእትታው ትገብር ኣላ ኣብ ውሽጣዊ ጉዳያትና ኣብ ውሽጢ ዘለና ናትና ሰላም ስለ ትዘርግ ዘላ ናትና ናይ ውሽጥና ናይ ሃገርና ርግኣትን ሰላምን ክንረጋግፅ ክንከላኸል መሰል ኣለና ናብ ዝብል እዩ ዝኸይድ ዘሎ ካብኡ ሓሊፉ እንታይ ይብል ኤርትራስ ሃገር ኩኑ ኢና ንብለኩም ዘለና ብፍላይ ነቲ ቁጠባ እና ሸርፊ ኣመልኪቱ ክዛረብ ከሎ ነቲ ናይ ኮንትሮባንዳ ምትእትታው ሃገር ኩኑ ካብ ክንዲ ኣብቲ ዞባ ዕግርግር ትፈጥሩ ኣብቲ ዞባ ናይ ኮንትሮባንድ ቁጠባ ተካይዱ ሃገር ኩኑ ይብል ንኤርትራ ስለዚ ምስቲ ናይ ባሕሪ ናይ ምድላይ ናይ ምስፍሕፋሕ ምድላይ ካብቲ ውሽጢ ስጋኣታት እውን ዝብገስ ኣሎ ማለት እዩ ኤርትራ ኣብ ኢትዮጵያ ናይ ውሽጢ ስጋኣት ትፈጥረላ ኣላ ናይ ውሽጢ ሓይልታት ብምዕጣቕ ሰላም ትዘርጋላ ኣብቲ ቁጠባዊ ናብ ዘይሕጋዊ ሸርፊ ተካይዳላ ከምኡ ስደተኛታት ብምውሓዝ ትረብሸና እዘን ዘረባ ኣብ ቅድሚት ጠቒስና ነርና ዝክርዎ እንተኮይንኩም እንታየን ዝብላ ነቲ ኣጀንዳ ናቱ ድሌት ናቱ ባሕሪ ናይ ኤርትራ ንምግባእ ክኸውን ከሎ ንባሕሪ ኢለው ኩናት ኣውጀ ክብል ስለ ዘይክእል ካልእ ምክንያት ከድልየ እዩ ስለዚ ተን ክጥቃሳት ፀንሓ ኣብቲ ፓርላማ ደይ መደይሉ ዝተጠቀመለን ታክቲክ እየን ኩናት ንኽውጅ ሌጂቲመስ ወይ እውን ቁሩብ ትለይ ተቐባልነት ከም ዝህልዎ ክገብርኦ ዝኽእለን ንቁጠባና ይርብሸና ኣለው ኣብ ውሽጣዊ ኩነታትና ትዋሳኣላ ምስናትና ዕጡቃት ጉጅለታት ትሰርሓላ ዝብል እዚ ንኩናት ንክውጅ ክጠቕሞ ዝኽእል ኣርስታት እዩ ዝእክብ ዘሎ ንዑ ድማ እዩ ዝሕብር ዘሎ ስለዚ ነቲ ኩናት ብናይ መንገዲ ከጀምሮ ከም ዝደሊ ዘሎ ዳንኤል እውን ብወገኑ ነዚ ኩነታት እዚ ተዛሪበሉ ነይሩ 2 years, Ethiopia's Prime Minister Abiy Ahmed have been making very strong remarks about his country's need to access the Red Sea, and to be specific about the port of Asab, the Eritrean port of Asab, which is by the Red Sea. Now, if you look at the trend for the last couple of years, the way he's been communicating, there's been a lot of mixed messages, double talks, and it's intentional. And to mention a few, what he says to his home audience in Amharic versus what is released to the international community, there's a double talk there. Literally what he says in Amharic versus English. More importantly, his message about, on one hand, he talks about diplomacy and peace, while in the same breath, the same speech, he would talk about war and the threat of war. ስለዚ ዳኒ ኩሉ ግዜ እንዲየ ደመስግኖ ዳኒ ናይ ብሓቂ ፅቡቅ ስራሕ ብእንግሊሽ ገይርዋ እታ ቪድዮ ህዝብና ግን ብዙሕ ኣይድግፍን ኮይኑ እምበር እዛ ቪድዮ ንውሕ ዝበለት ኣብ ዩቱብ ፕሊዝ ሓግዝዎ እንታይ ዝብል ዘሎ ኣቢ ዝፃወተሉ ዘሎ ድዋ ጆክ ወይ ከዓ ዳብል ቶክ ዝብል ዘሎ
بمحرنيا كزارب كله ديق زبالة ناي كويناتن ورا كويناتن كورر كمزلي بحيلك تكم كمزغل حيلك كمزلو غازا خجبر كمزلي قال كزارب كله بإنجليش كون كترجمو خلوا دما ويون أبتزربا حوس عبيلو أنت خوني بسلامة ومن قدي بدبلوماسية ومن قدي نابل دما قلت لي كتواويه يزفتن سلزي بفلاي دما بإنجليش كوتس وخلوا بدبلوماسية ومن قدي بشركة ومن قدي كمزلي وزلو غيرهم كقربوا إلى رجالنا برقص زترقم قالوا تقرات دبلومات يبلومون وين ترقمنا يا محرنيا يبلومون كنا بلاي نخلينا ناقل تسوتا اكسبوز مقبار دما ناتنا سرح سلزغوني كم زتري وزلهم دان دما اقد داس ايو يزقبر زلو يلا نحقزو ولا انت دي سمعكم الله يقبروا تتعسوتا دما شيرا مقبار دما كنحقز كنكلالنا بفلاي بانجليش تقبر ارجيومنتس اقد داس يوم كونو ابزون حنت فيديو واتياني را انا ابي اكسبوز غيراني را زياسك international community. Thank you for me to debate in front of you in behalf of my country, the free and independent with its seaports, Eritrea. I am here today to stress the need and wants of Ethiopian to have a sovereign port access. There is one problem with that uninformed statement. Where are you going to get your sovereign port access? أبزيا تادي بيت بقطعينا تسرحت انديا أب إكسبوس جريال لو شير قبروا انتايز بلازلو نحنا لولاوي أفتق بحر ندللنا مسبلهم كابيبتي خاطر لولاو بحري قدام نجر تي حسبنا كان بعلون تكلني حبري تزيبلو زنبع زربايو نابليد من لسلو دي بيت مالتيزي اتن أبزت كمالن سينماغوت very smooth بزخوني For the TPLF handed it over in 1993, it used to be ours. Here is a history lesson for you. You officially lost access to our ports in 1991 and not 1993 as you alluded to. Why 1993 was the year we put the final nail on unionization coffin through referendum. There are no سلستن دي ولا قله هو حتى من نكتب ودباتنا عقب مهابو ودبنا يرنا نحنا يبلالو نو جمريات تسعان حدا بقال سناينا نصنتنا رقيبنا افدق بحر دماناتنا يو تسعان سلستن بريفرندم غيرنا هنا حنسابنا عوارون نتمعرف حسينا يبلالو تدحريا زلاق مرة يتسقى نفس السمو. There are no documents showing Ethiopia agreeing to the cessation of Eritrea, but mainly the Assab port. You are truly a buffoon. How can you have documents for something that was never yours to begin with? أبزي أتصبط بالسي أنت يبلالو زخونة دوكومنتا أب كابينة يكون أب قال ملك ركب هيك عالكون بخمي من قد أفتق بحري إرترا كتجنسال كلا يدبل كتجنسال كلا إرترا نتبع حري بفلا إرمان عسب كم زو صدرتي الوسي مجمع رياكس عكن ده بادو مخان كان لنا فليت نازلنا سرقة وسيد كان زنا بركة إرترا نبرتها كتملس كلا نايم تاي إيفيدنس خاطر عبالي دليل خا سرقة حس كان إرترا دما نبرتها ماليسا هيك زجبانا سنتن ولا ونتن ما رجاجيسا سلزي نايم تاي خد حتى دلقنا هيك سرقة كيو شفت دي خد اللي زلقا يزبلو زلو. Ethiopian cabinet or parliament should have signed off and the Ethiopian people participate on the referendum to separate Eritrea in 1990. It's unfortunate I am standing here debating you. First, the referendum which was witnessed by UN African Union was held in 1993. Why do you think Ethiopians should participate on Eritrea's referendum or have the right to sign anything? Well, no. It was the كم ذات روايهم زعبا ريفرندم كزارب كله دما ريفرندم نيرتراويان زملكت برنا عقاز زملكت كم زي كونه كرداكا يقبانيرو حزب إيرترا مثلا يرسو السنة نيروم حزب إيرترا دما ريفرندم كايدو بتسعة سلستن أولنا سنة نحنا لولاويت حجر كن كون دلينا قبل كله ناتكم من رقة ناتكم فيرما ناتكم دقافة اليوم نيرو كم كانوا تجرات علم أفلتونا إيرترا مهاب سناي قربة الناس اللي زخون نمبر نسخاتكم سلدي هابكم نيرترا لولا ورنا تطوب النير مالتا يكون سلزي زنا جرزي مساخة أبدي بيت ممسأي كمان بعلو يحمل لنا بلايز عصوا زخونه it's a very very funny بسبب زخونه من قدي استجبرت يعني را ذا فيديو دم شير قبروا له كتري ومن عصب سيد يا عصب كتما قدم بيجاتشوال إثيوبيا وسويت شكرا 1.5 مليون بيت مجنبات على البن بيجاتشوال عصب سيد بيت على در على سويت إيه ونوتني ثاني إيه إنك كتما ملسان يوت النستو سرانو يوتنا مثلا مليون % رقتين يعني إثيوبيا تزكتا أتنورم ما نفلقه ما نفلقه أتنورم كم ذات رواز له من ذا فيديو ببزحهم شيرز قبل رواز له حسب أبزخات كل جزء
ገዛውቲ ተሰሪሑ ኣብ ገዛውቲ ሰብ ዘይብሉ ገዛውቲ ነይረ ንሕና ድማ ኣብዚ ገዛ ኣብዚ ኢትዮጵያ ናይ ገዛ ፀገም ኣጋጢመና ኣሎ ይብል ነይሩ ክተሓሓዘ ይግብኦ ዘተሓሓዝ ፈፂምካ መትሓዚ ዘይብሉ መራሒና ንርኢ ዘለና ነዚ ናይ ዓሰብ ስእልታት ድማ ብዙሕ ግዜ እዮም ዝጥቀመሉ ሓደ በቲ ባህጊ ናይቲ ህዝቢ ስምዒት ናይቲ ህዝቢ ንምትንኻፍ ካልኣይ ድማ ብርግፅ ፕሮቮኬሽን እዩ ልብላዊ መሬት ናይ ካልእ ሃገር ተጠቒምካ ከምዚ ምግባር ንባዕሉ ንሓዋሩ እንታይ ዓይነት ጉርብትና ክንገብር ከም ንኽእል መተንብሂ ክኾነና ይኽእል ከመይ ኤርትራውያን ግን ኣስተውዒልና ክንሪዮ ዘለና እዩ ሚልዮን ኢና ንምንታይ ንመን ከተፈራርሃሉ ድሮናት ኣምፂና ኣለና ድሮናት ኣምፂኻ ከይድካ እንቁር ተብል ነዚ ትዕኑ ነዚ ትቐትል ኣብ መወዳእታኻ ኩሉ ነገር ክትውድኦ ትኽእል ኢኻ ካብዚ ዝኸፍዕ ሸልነት ኣሎ ሚሳይላት ኣለና 3500 ኪሎ ሜትር ዝኸይድ ሚሳይላት ኣለና ታንክታት ኣለና መዳፍዕ ኣምፂና ኣለና እዝን ገይርና መዓልቲ ዝጓረድ ዘሎ ካብ ዓይኒ ሰብ ተሰወረ ኣይኮነን ነዝን ከምዚ ንሒዝና ብዓሰብ ክንሕዝ ኢና በዚ ተጠው ኢና ብጋሽ ባርካ ከምዚ ክንገብር ኢና ብሱዳን ኣቲና ከምዚ ንገብር ኢና ኣእምሮ ዘለዎ ሰብ ከምዚ ክሓስብ ብሓፈሻ ትመልሲ እዚ ዝመስል ግን ናይ ብሓቂ ኩነታት ግን ቁርብ ኣተሓሳሳቢ ኩነታት እዩ ዘሎ ሕጂ ናብቲ ካልእ ርእሲ ክሰግር መጀመርያ ግን በዚያ ክጅምር ከምዛ እትሪእዎ ዘለኹም ቢኒ ኣብ ሲንጋፖር ሓደ ኣገዳሲ ውድድር ይካየድ ነይሩ ቢኒ ድማ ከም እትሪእዎ ዘለኹም ኣገዳሲ ውድድር ኣካይዱ መበል ካልኣይ ኮይኑ ከም ዝኣተወ ኢና ንርኢ ዘለና ቤላ ቢኒ ገና እታ ጋንታ ከምኡውን ቢኒ ክለቡን ኣበይ ምዃኑ ኣይተፈልጠን ግን ከምዚ እትሪእዎ ዘለኹም በቲ በዓል ግዜ ኮይኑ ዘሎ ጆናታን ሚላኒ ተቐዲሙ መበል ካልኣይ ኮይኑ ኣትዩ which is really brilliant ናይ ብሓቂ ዘሕጉስ እዩ እንኳ ሓጎሰካ ቢኒ ምናልባት እዛ 2024 ብዙሕ ኣይ መባልዕቲ ይኮነትን ኣላ ነታ ፖዲየም ክረኽባ ይከኣለን ኣሎ ግን ኢትስ ጉድ ንቐፅል ናብቲ ግብረ እከይ ድማ ክንሰግር ኣብዚ ብዙሕ ዓይነት ፈተናታት እዩ ዘጋጥም ዘሎ እዚኣ ኣብ ኩርምጥኹም ሓዝዋ ኣነ ኣስላማየ ግን ሓዝዋ ከማይ ግልፂ ዝነግረካ የለን ኣብ ጥፍኣትኩም ዝሕጎስ ኣስላማይ ንዓኹም ከጥፍእ ምስ ትግራይ ክትቃተሉ ሓደ ትግርኛ ምስ ትግራይ ክትቃተሉ ኩላ ደንበ ተቃውሞ እስላም ምስ እስያስ ኣለና ኢሉ ከባይ ጀሚርካ ማለት ንምንታይ ከምኡ ኢልካ ትግርኛ ብትግርኛ ክጠፍእ ያ ሓዝዋ ትግርኛ ብትግርኛ ክጠፍእ ብኣውራጃ ክባልዕ ክፋጋእ እንከሎ ትግርኛ ዝሕጎስ ቀዳም ነዘሎ ኣስላማይ ትግርኛ ባህሪ ክጠፍእ እንከሎ ዝሕጎስ ኣስላማይ ኣነ ኣስላማይ ግን ተሓቂ እዚኣ እቲ ሓቂ እዚኣ እዚ ሰብ እዚ ክንደይ ግዜ ፖስት ገብረልኩም እንታይ እዮም ትብልዎ ዓሻ እዚ ዲኻ ሰብ ቆፂርካ ይብሉ ከምኡ ትብለኒ ዘለኻ እስኻ ንባዕልካ ሰብ ተቆፂርካ ዲኻ ከምኡ ትብል ዘለኻ የክብለካ ዝዘሊ ከምዚ ሰብ እዚ መርዛም ሰብ ርየ ኣለኹን ኣነ ነቲ ሕብረተሰብ ንምብላዕ ኣበይ ቦታ ኣሎ እታ ነቓዕ እናፈለጠ ዝሃርም እዩ ኣስላማይ እንታይ ረብሓ ስለ ዘለዎ እዩ ኤርትራዊ ክጠፍእ ከሎ ወይ ትግርኛ ክጠፍእ ከሎ ክሕጎስ ብፍላይ ድማ ኣብ ደገ ዘሎ እንታይ ረብሓ ስለ ዘለዎ እዩ እዚ ትሪእዎ ዘለኹም ነቲ ኣብ ውሽጢ ህዝቢ ዘሎ ነቃዕ ተጠቂሙ ሓዊ ክዘርእ ዝፍትን እዩ ኩሉ ግዜ ድማ ከምኣይ ክገብር ዝውዕል ስለምንታይ ናይ ትግርኛ ሓቂ ዝነግር ዘሎ ኮይኑ ዘሎ ዝመስለኩም መሲልኩም ትግርኛ ከም ዝሰምዖ ነቲ ናቱ ቪድዮ ከምዚ እንድሕር ኢሉ ጥራይ ከም ዝስማዕ ስለ ዝፈልጥ እዩ ኣቴንሽን በዚኣ ይዝረክብሱ ብቁም ነገር ክረክብ ኣይክእልን እዩ ክንዲ ምንታይ ሓደገኛ መንገዲ ሒዙ ከም ዘሎ ሰብ እዚ ክትፈልጡ ኣለኩም ካብዚ ተበጊሶም እዮም ኣብ ዝሓለፈ ዘረኽኹም ከመይ ገይሩ እቲ ነገራት እናተሸናኸረ ይኸይድ ኣሎ ብተደጋጋሚ ክትፈልጥዎ ዘለኩም ንኩሉ ድማ ኣናኣይስና ክንሪኦ የብልናን ዝበልኩኹም ካብዚ ትብገስ እዩ ኩሉ ዝትሕራላ ግን ኣምሰሎ ናታ ካልኦት ዘለው ብሄራት ወላ ሰሙን ሓደ ግዜ ከም ዝወድኩና መክገልፆ ፀኒሐ ደስ ኣይብሎም ይሪኺ ይኺ ትግርኛ ኣሸጊራሃና ዘላ ትግርኛ ኢሉ ዳርጋ ትግርኛ ፃዕዳ ሽጉርቲ ኢልና ማለት ተረዲኪ ኣብ መንጎ መንደሪንስ ትግርኛ ፃዕዳ ሽጉርቲ ትግርኛ ኣምሰሎታት ኢልና እዚኣ ሓቂ ማለት እዩ ሕጂ እቶም ትግርኛ ኢና ኣሸጊርና ዘለና ንሕና ግን ግዜ ወሲድና እንታይ ይበሃልኩም እንታይ ልምድኩም ኣነ ናይ ብሓቂ እቲ ንሪኦ ዘለና ብፍላይ እዚ ሰብ እዚ ከምኡ ድማ ሓደ ክልተ ነቲ ህዝቢ እስላም ኤርትራውን ዘይውክሉ ሓደገኛ መንገዲ ሒዞም ኣለው ንሕና ጠጠው ከነብሉ ኣይከኣልና ምሳይ ስለዘየለ ግን ነቲ ህዝቢ ግን ተጠንቀቕ ክንብለ ኢና ብከምዚኦም ዓይነት ድሑር ኣተሓሳስባ ዘለዎም ሓደጋ ነቲ ሓድነትካ ኣይትእትወሉ
دق انستيو كتعنقفات اطوت بلاغن بتانك رجسنا كنحلفينا we don't give a fuck نقولن سيتي ስለዝካታ ንዓኽ ረጊፀክ ናይ ሓልፍን ማለት ኣይኮነን you have to understand መጀመርታ ድልዋት ኩና ሲንግል ኮና ድልዋት ኩና ከይወለት ከስጋ 40 50 ወላ ግበራ انت خبركني نايز ولدك نا قدن كتولد لك قدن كتمرعوا لك why do you have to do that and why not why الك challenge تقبرين سي كولدان تدلينك why كي ولد كنت خدايلك كاب convince تقبرين حبرتسبنا حزب ኤርትራ ደቂ አንስትዮ ህዝቢ ሃገር ከዓብቲ ደልየ ተኮንኪ why ካብቲ ኩሉ ዘለና ጸጋም ንኸይ ወልዳ ዘተባብዕ ምኽንያት ትኾን ኣለኺ ህዝቢ ኤርትራ ክበዝሓልና ኢልና ንጎም ሸትን ኣብ ንምነየሉ ዘለና ዘበን ብፍላይ ድማ ውሽጢ ዓዲ ዘሎ ህዝቢ መሊሱ ክባዝሓልና ውሒትኩም 2 ሚልዮን 3 ሚልዮን ኢሎም ዝጻቡና ዘሎ ጸላትና ንኸይ ወልዳ ነተን ደቂ አንስትዮ እተተባብዕ ኣነ እዚ ሓደገኛ ስነ ሓሳብ ጥራይ ዝብሎ መርዚ ዝኾነ ስነ ሓሳብ ንቐጽል ግን why زنانيت كشاهد كخير وصام دليت كغبري زنانيت كخيت 5 عامات مسكتك انتي ورقه شلمات ناي دبلوم دي خاتوسد ولا انتي زنانيت كمخات نا ولدك خزنت اي تخل كريزي انا حجني شي كله تمرعي صدفك اوركي تمرعي كمرعو خلو جن بطعم يعدل غير جايز انا سباي كون انا سباي كنت تمرعي انا ملأخ تمرعي بطعم طعي زخونه سب ود زغير زخونه حلنا زلوه ገንዘብ زلوه ናብራ زلوه ካብ طعي ስድራ ድመጽ بطعم طعي كندز طعي رخيبك خلها ግን ከም ተፋታሕክ ሰሚዕ ኣለሁ ስለዚ ወላ ወድ አምላኽ ዝገር በአካሉ መጽ ተተመርዒካ እንተ ተፋታሕካ ግን ትርጉም የብሉ ብዙሕ ሰብ ዝፋታሕ طعي ሰብ ስለ ዘይረኸበይ طعي ሰብኣይ طعي ሰበይቲ ወይ ውን በባህሪያት ዝፈላለየካ ጸጋም ተጋጢምካ ክትፋታሕ كل ذي صبغ رقيبه خلوه الى بزع نجر غير لي حلفا غير لي نابلت قلت فاتحه نخالوت نكفاتحه نخي ولدنكا زتبابع ملقت تبالا very very sad عقبل وانا زحفتنا بفلا اني ارترح على الله تبلغن ازي زربازنه عبرتسب استك ما يكون باي ذا واي فيديو اب سوشيال ميديا كزوري رقيبه كابكال كونتكست ግን እቲ ዘረባን በዓል ትርጉም ዘለዎ ስለ ዝኾነ ሪአክት ምግባር አገዳሲ ነይሩ ናይሎ ማርሳብ ዝኽኑ ዲና ኣብካል ይራኸበና ላይክ ምግባር ሼር ምግባር ናትኩም ሪቶ ካብዝናተይ ዝፍለን ተሎ ድማ أبريتو أب كومنت سكشن قدفو فلنات صلو تبارا معان الأحمر لملم علي زي رايتلو كنتي يا حاضر تفتلو تسويهم نحان سيريتنا تغني زنبحان تبانيرا سليرا يوم سليغي سليغا كيما الوحد